ሰላም ሰላም ኣሕዋት፣ ከመይ ውዒልኩም? ከመይ ቀኒኹም? ሰላም ክትኮኑ ተስፋ ገብር። ድምፂ ይስማዕ ኣሎ ዶ ኾን? እንታይ ጠጠው ኢላትኒ ፀኒሓ፣ ኣጋጣሚ እናጀመርኩ ከለኹ እንታይ ከም ዝኾነት ኢለ ክሳብ ገብር ፀኒሐ። ዌልካም፣ እንኳዕ ብደሓን መጻእኩም እናበልኩ ኣሕዋት፣ ያ ከም ትሪእዎ ዘለኹም ክልተ ፍቑራት ክበኣሱ ከለዉ ኢልና ስም ሂብናዮ ኣለና። እቲ ቀንዲ ምኽንያታት ከዓ ናይ ዶናልድ ትራምፕን ናይ ኤላን ማስክን ፍቕሪ ዓመት ከይገበረ ኣብ ኲናት ኣብ ባእሲ ዝበጽሐ ይመስል። ስለዚ ሓፈሻዊ ስለምንታይ ዘባእሶም ዘሎ እንታይ እዩ? ሓፈሻዊ ግን ልዕሊ ኩሉ ማለት እዩ ኣብቲ ወፍርና እንታይ ጽልዋ ክገብረሉ ይኽእል፣ እንታይ ከ ጽልዋ ይገብረሉ ኣሎ ክንዘራረብ ኢና። ብፍላይ ተስላ፣ ብፍላይ ተስላ ካብ ሜድያ ርሒቓ ዘይትፈልጥ፣ where is ተስላ? ኣጋጣሚ መራርያ ጽንሒ። TSLA እንተርኢናያ፣ ዋው፣ 284፣ it actually hit 273 ሃሪማ፣ ናይ 10 ቅርሺ ንላዕሊ ተመሊሳ ሪኣ ኣለኹ። ኣብዚ ግዜ እዚኣ ንባዕለይ ማዕረ ከምኡ ዝወደቐት መሰለኒ 300 ገለ ሪኣያ ነይረ ማለት እዩ። ስለዚ እቲ ቀንዲ ምኽንያት እንታይ ክኸውን ክንዘራረብ ኢና። ድምፂ ይስማዕ ኣሎ ኸውን? ይስማዕ ኣሎ፣ ያ፣ ፐርፌክት። ታንክ ዩ፣ ታንክ ዩ ሃይለ። ሮቢ፣ ዌልካም። ጆይን ክትገብር ትኽእል ምሳይ። ተስላ 284፣ I can't believe it. Well, it is what it is. 480 ነሪኣ ኮይኑ ይስምዓና ነይሩ። ኣብኡ በፂሓ፣ 200 ክትወርድ በፂሓ። ከምኡ እዩ፣ ከም ካብተን እንታይ ኢለ ዝፅውዓ፣ ካብተን ዓበይቲ ትካላት ዘለዋ ማግኒፊሰንት ሰቨን ንብለን፣ ከም ሚም ስቶክ ዓይነት ትኸይድ። ኣብ ሓፂር ግዜ ኣብ 15 ሚእታዊት ብሓንቲ መዓልቲ ብዝኾነ ምኽንያት ትጎድል። ካልእ ካብተን ዓበይቲ ትካላት ከም በዓል ጉግል፣ ኣፕል፣ ተስላ ኣውፂእካ ማለት እዩ፣ ከም በዓል መታ ኣይረአን እዩ። ተስላ ግን 15 መዓልቲ ኣከታቲላ ዳውን ክትወርድ ትኽእል፣ 15 መዓልቲ ከዓ ኣፕሳይድ ወይ ከዓ ንላዕሊ ገፃ ክትከይድ ትኽእል ትካል እያ ማለት እዩ። ስለዚ ሓፈሻዊ ግን ዌልካም፣ እንኳዕ ብደሓን መጻእኩም ኤጌን። ሸር ሸር ግበሩሎ እሞ ትኺልና ክንጅምር ኢና። ከባቢ 100 ኣቲና ኣለና። ታንክ ዩ ሶ ማች ምምጻእኩም። ያ ጥፊእ ኢለኩም ቀንየ ክኸውን ይኽእል እየ። ያ ምስዚ ናይ ዓዲ ምቅይያራት ኦፍ ኮርስ ቪዲዮታት ምናልባት ዘድልየኩም እንተኾይኑ እውን ክዳለልኩም ይኽእል እየ። በዚ ናይ ኬንያ ገጽና ተዛዊርና ሙቭ ጌርና ስለ ዘለና ኢንግላንድ ገዲፍና ስቱዲዮ ገዛ ክሳብ ንረክብ ገለገለ ቁሩብ ቻለንጂንግ እዩ። ስለዚ ምስ ከምኡታት ክኸውን ይኽእል እዩ። ምናልባት ዘገድሰኩም እንተኾይኑ ቪዲዮታት ከመይ ከም ዝኾነ ናብራ ናይዚ ዓዲ፣ ስለምንታይ ናብዚ ገጽና ንመጽእ ኣለና፣ ብዓዲ ናብ ኣፍሪቃ ማለት እዩ። ሓፈሻዊ ቪዲዮታት ክሰርሓልኩም ይኽእል እየ። ንሎሚ ግን ዘገድሰና ናይ ተስላ እዩ፣ ምኽንያቱ ብዙሓት ኣዋፈርቲ ናይ ተስላ ካብ ሕብረተሰብና ከም ዘለና እፈልጥ እየ። ስለዚ ሓፈሻዊ ስለምንታይ እዮም ኣብ ከምዚ ዝወድቁ ዘለዉ ግን ክንትንክፎ ኣለና ማለት እዩ። ኩሉ ግዜ ንገንዘብ ኢልና ጥራይ ዘይኮነ ሓፈሻዊ እንታይ ይገብር ከም ዘሎ ኣብቲ ዓለም እቲ ትምህርቲ ይዓቢ በሃሊ ኣነ። ንገንዘብ ኢልኩም ጥራይ ትመፁ ተኮይንኩም ቢት ቻለንጂንግ ክኸውን ይኽእል። ስለዚ ሓፈሻዊ እንታይ ዝመስል ዘሎ፣ እንታይ ወሪድዎ፣ እንታይ እዩ ኮይኑ ዘሎ? ወል ከም ንፈልጦ ዕለት 6 ድዩ ገለ ኣብዚ ኖቨምበር ማለት እዩ ዶናልድ ትራምፕ ፕሬዚደንት ተመሪፁ። ኦኬ፣ ኣሕፅር ኣቢለ ክኸደልኩም እየ፣ ሓንቲ ኣርእስቲ ፅሙቕ ኣቢለ ዳልልኩም ስለ ዘለኹ። ዶናልድ ትራምፕ ኢሌክትድ 47፣ መበል 47 ፕሬዚደንት ናይ ዩናይትድ ስቴትስ ኦፍ ኣሜሪካ፣ ናይ ኣሜሪካ ከም ዝተመረፀ ርኢናዮ ነርና። ኦፍ ኮርስ ኩልና ርኢናዮ፣ ላይቭ ርኢናዮ። ከም በዓል ተስላ 50 ሚእታዊት፣ 100 ሚእታዊት ክውስኻ፣ ከም በዓል ፓላንቲር፣ ከም በዓል ዲጄቲ፣ ሓፈሻዊ ኩሉ ትካላት ናይ ዓለምና ክውስኽ ርኢና ነርና። ብፍላይ ትራምፕ ዝድግፈን ትካላት ማለት እዩ፣ ወይ ከዓ ናይ ፋይናንሻል ኢንዱስትሪ። ብድሕሪኡ እቲ ቀንዲ ምርጫ ናቱ ማለት እዩ ኤላን ማስክ ዝደገፈሉ እዩ ነይሩ። ትራምፕ ኤላን ማስክ እንተዘይህሉ ነይሩ ኣይምተመረፀን ይብል ኣነ ማለት እዩ። ኤላን ማስክ ከማን ሎማዓንቲ ከምኡ ዝብል ፅሑፍ ዘርጊሑ ኣሎ። እቲ ቀንዲ ዘባእሶም ዘሎ ክንመፅእ ኢና፣ ምክንያቱ ናይ ክልቲኦም ባእሲ ንዕዳጋ ናይ ዓለምና ብጣዕሚ ፅልዋ ዝገብረሉ እዩ። ስለምንታይ? ምክንያቱ ክልቲኦም ክልተ ካብቲኦም ፓወርፉል ወይ ከዓ ዝሓየሉ ናይ ዓለምና እዮም። ትራምፕ እንተመፂና ብፖለቲካ ቀዳማይ ማለት እዩ ኣሜሪካ፣ ኤላን ማስክ ተመፂና ከዓ ቀዳማይ ብሃብቲ ይኾን ኣለዎ ማለት እዩ። ስለዚ ክልቲኦም ግሩፕ ብምዃን ብዙሕ ዝድግፎ ኣይነበርኩን ኣነ ሓፈሻዊ፣ ምክንያቱ ናይ ኣፍሪቃ ብዙሕ ዝድግፉ ይኮኑን፣ ስደተኛታት ግን ዓዶም ዝመልሱ እዮም። ብዙሕ ኔጋቲቭ ወይ ከዓ ኣሉታዊ ፅልዋታት ክገብሩ ነይሮም ሓቢሮም። እቲ ቀንዲ ምክንያት ትራምፕ ዝተመረፀሉ ግን ከም ትሪእዎ ዘለኹም ኤላን ማስክ has given 75 ሚሊዮን ይብለና ኣሎ፣ 75 ሚሊዮን ዶላር ዝኣክል ገንዘብ ኣብቲ ግዜ ዝተዘርግሓትሉ እዩ፣ ኦክቶበር 16። ድሕሪኡ ብዙሕ ገንዘብ ሂቡ ነይሩ ንዶናልድ ትራምፕ ንክምረፅ፣ ብዙሕ ገንዘብ ሂቡ እዩ ማለት እዩ። ናብ ተስላ ክንመፅእ ኢና። ኦፍ ኮርስ ኤላን ማስክ መን እዩ? ወል ኤላን ማስክ ካብቶም ዝበልኩኹም ሓደ ዘይኮነ እቲ ዝሃብተመ ናይ ዓለምና እዩ። ተስላ ከባቢ 1 ትሪልዮን ማርኬት ካብ ዘለዋ ከምቲ ንፈልጦ፣ ስፔስ ኤክስ ኣለና፣ ሓደ ካብቲ ዝዓበየ ንባዕሉ ሓደ ካብቲ ፀገማት ዘምፅኣሎም ክኸውን ይኽእል እዩ፣ ናይ ትራምፕ ናቱን ማለት እዩ። ናይ ኤክስ ኤኣይ፣ ስታርሊንክ፣ ኮታስ እዚ ናይ ትዊተር ንጥቀመሉ ሓፈሻዊ ኩሉ ኣሎ። ኦኬ፣ ቦሪንግ ካምፓኒ ኣላቶ ብዓብዩ ማለት እዩ። እዚ ኩሉ ዝውንን ኩሉ ቴክኖሎጂ ናይ ዓለምና ኣብ ኢዱ እዩ ክንብል ኣይንኽእልን ኢና። ምክንያቱ ከም በዓል ኤንቪድያ ዝዓበየ ተራ ክፃወታ ይኽእላ እየን። ብሓፈሻ ነዚ ዘሎ 5 6 ዓመታት ግን እቲ ዝዓበየ ኣብ ተስላ ከም ዘሎ ዘረጋግፅ እዩ። ምክንያቱ እቲ ናይ ሮቦታክሲ ዕለት 10፣ ሕጂ ዕለት 9 ድዩ 10 ውፅኢት ዝመፃሉ ግዜ እዩ ነይሩ። ስለዚ ዶናልድ ትራምፕን ኤላን ማስክን እቶም ዝዓበዩ ናይ ዓለምና ከም ዝኾኑ ንምርግጋፅ እዩ ማለት እዩ። ኦኬ፣ ሶ እንታይ ኣጋጢሙ ድሕሪኡ? ዶናልድ ትራምፕ ቆፂርዎ ንኤላን ማስክ ከም ስፔሻል ጋቨርንመንት ኤምፕሎይ። ኣብ ናይ ፖለቲክስ ኣትዩ ዘይኮነ፣ ግን ቀደም ዝወፀ ሕጊ ናይ ኣሜሪካ ኣለዎም፣ ሓደ ሰብ ከም ሓጋዚ ኮይኑ ክኣቱ ይኽእል እዩ ኣብቲ ናይ ምሕደራ ናይቲ ዓድስ፣ ከም ኣድቫይዘር ድዩ፣ ከም ኣማኻሪ ድዩ፣ ከም ዝተፈላለዩ ምክንያታት ካብቲ ውሽጢ፣ ካብ ትራምፕ፣ ካብ ናይ ሪፓብሊክ ወይ ካብ ዲሞክራት ገለ ዘይኮነ፣ ሓፈሻዊ ኒውትራል ዝኾነ፣ ዋላ ከም ስፔሻል ንሓፂር ግዜ ተቆፂሩ ክሰርሕ ይኽእል እዩ። ከምዚ ፔይ ኣዝ ዩ ጎ ንብሎ፣ ተኸፊሉ ይኸይድ ንሓፂር ግዜ ንብሎ፣ ስፔሻል ጋቨርንመንት ኤምፕሎይ ወይ ከዓ ሰራሕተኛ ይቆፅሩ እዮም ማለት እዩ። ስለዚ ከም ዝረኣኹሞ ከዓ ብዙሕ ላዕልን ታሕትን ይብሉ ነይሮም። ኦፍ ኮርስ ኣብ ሕማቅ ከም ዝወድቁ ግን ዘረጋግፅ ነይሩ እዩ። ምክንያቱ ክልቲኦም ትዕቢተኛታት ኮይኖም እዮም ዝስምዑ ንኣነ፣ ኣትሊስት ናተይ ሓሳባት እዩ። ኦፍ ኮርስ ከም ናይ ቁፅሪ ሓደ ትርምሮ ሓደ ኣይኮነን ክልተ። ሶ ማስክ ከ እንታይ ኢሉ? 1 ትሪልዮን፣ ኣብዚ ርእይዎ፣ 1 ትሪልዮን ዝኣክል ገንዘብ ናይ ፌደራል ኮስት ማለት እዩ ካት ክገብር፣ ኣብ ውሽጢ ሰሙን 1 ትሪልዮን ሴቭ ክገብር እየ ኢሉ ማለት እዩ። ስለምንታይ ከምኡ ኢሉ? ኣይ ቲንክ ሴቭ ገይርያ ነይረ ኣብዚ ማለት እዩ፣ ኣብ ቀረባ የላ እንተዘይተጋግየ። USA ደት፣ ናይ ዩናይትድ ስቴትስ ኦፍ ኣሜሪካ ደት እንተሪእናዮ፣ ኣይ ቲንክ እዚኣ ተትውና ኣላ እምበር፣ USA ደት ከባቢ 37 ትሪልዮን ኣይተምፃልና ኣላ፣ ባይዘወይ ክገድፋ እየ። ከባቢ 37 ትሪልዮን ዝኣክል ልቓሕ ኣሎ። ኦኬ፣ እዚ ልቓሕ እዚ ከምኡ እንዳበለ ክቕፅል ከሎ ሳስቴንብል ኣይኮነን፣ ክቕፅል ኣይክእልን እዩ ዝብል ነይሩ። ኣሎ ምሻ? ኦኬ፣ ሼር ሼር ግበርዎ ኩሎም ኣሕዋት፣ ድምፂ ይስማዕ እንተሃልዩ። በዚ ኣይሰምዖን ስለ ዘለኹ። ኦኬ፣ እንታይ ኢሉ? ከም ትሪእዎ ዘለኹም ከባቢ 1 ትሪልዮን ዝኣክል ኣብ ውሽጢ ሰሙን ሴቭ ክገብር እየ ዝዓይነቱ ዘረባ እዩ ተዛሪቡ ነይሩ ማለት እዩ። ማለት እሱ ከም ዝተፀበዮ ግን ኣይፀንሑን፣ ከምኡ ክገብር ኣይከኣልን። ኦፍ ኮርስ ብዙሓት ደገፍቲ ናቱ ከዓ ሕጉሳት ኣይነበሩን። ሓደ ካብኦም ከም ትሪእዎ ዘለኹም ሰክሪታሪ ኦፍ ስቴት ማርኮ ሩቢዮን ዝበሃል ሕጉስ ስለ ዘይነበረ ምስ ዶናልድ ትራምፕ፣ ሓደ ካብቶም መንግስቲ ናይ ኣሜሪካ ወይ ናይ ኣማኸርቲ ገለ ጌርኩም ውሰድዎ ደሓን፣ ኤኒወይ ኣብ ትሕቲ ትራምፕ ዘለዉ ተቆፂሮም ዝሰርሑ ማለት እዩ። ምስ ኤላን ማስክ ብዙሕ ዘረባታት እሞ ከዓ ናይ ፊዚካል ዝዓይነቱ ከቢድ ዝኾነ ባእሲ ኣጋጢሞም ከም ዝነበሩ ወይ ከዓ ኣርጊመንት ክትዓት ማለት እዩ። ኦኬ፣ ንክልቲኦም ዘይሰማምዖም ነገራት ረኺቦም። ኦፍ ኮርስ ዶናልድ ትራምፕ ከዓ ሕጉስ ኣይነበረን ኣብቲ ሽዑ ግዜ። ብሓፈሻ እቶም ሪፓብሊካን ዝበሃሉ ከዓ ሕጉሳት ኣይነበሩን። ብድሕሪ እንታይ ኣጋጢሙ ነይሮም? ካልእ ብዙሕ ፀገማት ከዓ ነይርዎም እዮም ኦፍ ኮርስ ማለት እዩ። ትራምፕ ከ እንታይ ይብል ነቶም ውሽጢ ኢነር ሰርክል ናቱ ማለት እዩ፣ ናቱ ኣብ ከባቢኡ ዘለዉ እንታይ ይብሎም? ኤላን ማስክ ኣብ ሓፂር ግዜ ስራሕ ክገድፎ እዩ። ኦኬ፣ ክወፅእ እዩ ካብቲ ዶጅ፣ ካብቲ ስፔሻል ስራሕ ተዋሂቦ፣ ናይ ጋቨርንመንት ኤምፕሎይ ተዋሂብዎ ዝነበረ ኣብዚ ሓፂር ግዜ ክኸይድ እዩ ኢሉ ነጊሮም። ኦፊሻል ግን ኣይነበረን ኣብ ዓለም። ብደገ ከ እንታይ ይብለና ነይሩ? ኤላን ማስክ ጂኒየስ እዩ፣ ኤላን ማስክ ፈትዎ እየ ገለ ብለና ነይሩ ማለት እዩ። ኦፍ ኮርስ ብድሕሪኡ ኸ? ወል ከምኡ ዋላ ዳ ይብል እምበር ካብ ሜድያ ኣርሒቖሞ ነይሮም እዚኦም ሪፓብሊካን። ንሱ ሪፓብሊካን ዝድግፍ፣ ቅድሚኡ ዲሞክራት ዝነበረ፣ ናይ ባይደን ናይ ኦባማ ዝነበረ፣ ሕጂ ኣብዚ ሓፂር ግዜ ነዚኦም ክድግፍ ጀሚሩ ኣብዚ ዓመት ማለት እዩ ትራምፕ። ሶ እንታይ ገይሮም ንሶም ከ? ብዙሕ ግዜ ኤላን ማስክ ከምዚ ሂዝ ጂኒየስ፣ ሃገርና ከምዚ ክገብረና ገለ ዝብሉ ዝነበሩ ዋላ ኣብ ዜና ከማን ክጠቕስዎ ኣይረኣዩን ነይሮም ድሒሮም ማለት እዩ። ቀንዲ ምክንያታት እንታይ እዩ ክትግምግሞ ኦፍ ኮርስ ኣይትኽእልን ኢኻ። ናይ ፖለቲካ ገምገምቲ ይኮንና ንሕና፣ ናይ ቁጠባ ወይ ናይ ስቶክ ማርኬት ይኹን ናይ ክሪፕቶ ናይ ገዛ ደኣ እምበር፣ እሱ ካልእ ዓይነት ሜላ ወይ ከዓ ቴክኒክ ስትራቴጂ ዘድልዮ ክኸውን ይኽእል እዩ ማለት እዩ። ሓፈሻዊ ግን ካብ ሜድያታት፣ ካብዚ ዕዳጋ፣ ካብዚ ዜናታት ብምውፅኦም ሓደ ካብቲ ጥርጥር ዝገብር ዝነበረ፣ ተባኢሶም እዮም ዝብል ዜና ዝወፅእ ዝነበረ እዩ ማለት እዩ። ብድሕሪኡ ነዊሕ ከይፀንሐ ማለት እዩ ዶናልድ ትራምፕ እንታይ ገይሩ? Trump announce sweeping new tariffs፣ ከባቢ 34 ሚእታዊት ታሪፍ ንበዓል ቻይና ከኽፍለን እዩ ክብል ከሎ፣ ወል ንኤላን ማስክ ዝድግፎ ኣይኮነን እቲ ታሪፍ። ወል ሓደ ማለት ብዙሕ ክፋላት ናይ ተስላ ካብ በዓል ቻይና ዝመፅእ እዩ። ስለዚ ናይ ቻይና ዋጋታት ክበዝሕ እዩ፣ ኣታዊታቱ ሃብቱ ክቕንስ እዩ። ስለዚ ፀገም ይመፅእ ኣሎ ብሓደ ማለት እዩ። ካልኣይ ናይ ታሪፍ ደጋፊ ከማን ኣይኮነን። ኤኒወይ ናቹራል ብተስላ ጥራይ ዘይኮነ ደጋፊ ናይ ታሪፍ ኣይኮነን። ዓለም ሓደ ዓይነት ክትከውን ኣለዋ ወይ ትሬድ ክትገብር ኣለዋ ዓይነት ባህሊ እዩ ነይሩ ናቱ እምነት ካብ ቀደሙ ማለት እዩ። ሓፈሻዊ ግን ንሱ ንባዕሉ ኣየሰማምዖምን። ኦኬ፣ ሶ እንታይ ኢሉ ነይሩ? ዳይሬክት ኣፒል ወይ ከዓ ንዕኡ ንዶናልድ ትራምፕ ተዛሪብዎ፣ እዚስ ካንስል ግበሮ፣ እዚ ታሪፍ እዚ ብጣዕሚ ብዙሕ እዩ፣ ክሃስየና እዩ ከም ሃገር ከም ትካል፣ ብሓፈሻ ኣብ ዓለምና ዘለና ኣረኣእያ ከዓ ፅልዋ ክገብረሉ እዩ። ስለዚ ካት ግበሮ ወይ ከዓ እለዮ ኢሉ ከም ዝተዛረቦ ዜናታት ይመፅእ ማለት እዩ። ብድሕሪኡ ከ እንታይ ኣጋጢሙ? ወል ኤላን ማስክ his time in the Trump administration has come to an end ይብለና ኣሎ። ስለዚ እቲ ናይ ኣብ ኤላን ማስክ ዝነበረ ኣድሚኒስትሬሽን፣ እቲ ዝነበሮ ስራሕ ናብ ቀረባ ግዜ it come to an end፣ በቃ ከቋርፅ ከም ዝኾነ ሓበሬታ ኣመሓላሊፎም ማለት እዩ። ወል president praises Musk፣ ሶ እንታይ ኢልዎ ሽዑ ከዓ? ከምዚ ንፉዕ ኢልዎ፣ ፕሬዝ ገይርዎ፣ ኣድኒቕዎ ማለት እዩ። who will stay a friend and advisor፣ ኩሉ ግዜ ከም ኣማኻርን ከም ዓርከይን ክኸውን እዩ ኢሉ ተዛሪቡ ኣብ ሜድያ ማለት እዩ። ኦፍኮርስ ኣብ ሜድያ ካሊእ ኢኻ ትብል፣ እቲ ናብ ዘባእሶም ክንመጽእ ኢና እቲ ቀንዲ። ስለዚ ያ እቲ ብዙሕ ገንዘብ ከም ዝበልናዮ ብዙሕ ፀገማት ኣጋጢሞም እዩ ኣብ ውሽጢ። ክልቲኦም ከም ዝበልናዮ ትዕቢታት ክህልዎም ይኽእል እዩ። ሓፈሻዊ ግን ካብ ስራሕ ከም ዝመፀ ከም ዘውፀአ እንታይ ይወሃብ? ሓበሬታ ይወሃብ ማለት እዩ። ኦኬ፣ ዌል፣ ኣብዚ ሓፂር ግዜ ግን እንታይ ኣጋጢሙ? እዚ ናይ ፓብሊክ ኣልልኩም የድሓን። ኣብዚ ሓፂር ግዜ እንታይ ኣጋጢሙ? ኣብዚ ትሪእዎ እንተሃሊኹም ኣብዚ ትማሊ ብቕን ትማሊ ዝፀሓፉ ማለት እዩ። Call your senator, call your congressman, bankruptcy America is not okay። ኣሜሪካ ባንክራፕሲ ጥፈሻ የጋጥማ ኣሎ ማለት 37 ትሪልዮን ዕዳ ስለ ዘለዎ ማለት እዩ። ስለዚ እቲ ቢል እቲ ውዕል እንታይ ክትገብሩ ኣለኹም? You have to kill it ወይ ከዓ ክትኣልይዎ ወይ ከዓ ጠጠው ከተብልዎ ኣለኩም። ስለምንታይ ከምኡ ዝብል ዘሎ? ዌል፣ እቲ ቀንዲ ምኽንያት እዚ ዝብለኩም ዘለኹ ቢል ዶናልድ ትራምፕ ሓደ ካብቲ ዝድግፎም እዩ። እንታይ ኢሉ እዩ ዝፅውዖ? The big beautiful bill ኢሉ ዝፅውዖ ኣዝዩ ኣገዳሲ እዩ። ሼር ኮይኑ ኢልኩም ኣሎ ዶ ኣሕዋት? ትሪእዎ ኣለኹም ዲኹም? ትሪእዎ ኣለኹም? የስ፣ ታንክ ዩ። ሼር ግበርዎ። እንታይ ዝብል ዘሎ? The big beautiful bill ኢሉ። እዚ እንታይ ዝገብር? ዝበዝሐ ግዜ ካብ US ሃውስ ተበጊሱ ማለት እዩ። ናብ ሜይ ኣይ ቲንክ ከባቢ ኣብ ዝሓለፈ ወርሒ፣ ኣብ ዝሓለፈ ወርሒ ነዊሕ ከማን ኣይገበረን ኣሎ ማለት እዩ። እቲ ናይ ኣብ ዓለም ዘሎ ኣብ ኣሜሪካ ዘለዉ ዝገብርዎ ዝኸፍልዎ ግብሪ ወይ ታክስ ንብሎ ማለት እዩ፣ እቲ ዘጥፍእዎ ገንዘብ ወይ ከዓ እቲ ሕግታት ብሓፈሻ እንታይ ዝገብር እዩ? ዕዳታት ዘብዝሕ እዩ። ስለዚ ታክስ ብጣዕሚ ክቆርፅ እዩ። ስለዚ ኣፀጋሚ ክመፅእ፣ ኣታዊ ትረክብን እያ። ስለዚ ኣሜሪካ ኣታዊታታ ውሑድ ወፃኢታታ ብዙሕ እንተኮይኑ ብዙሕ ኢንተረስት እዮም ዝኸፍሉ ዘለዉ እቲ ዘለዎም ዕዳ። ዌል፣ ኣብ ፀገም ክትኣቱ እያ። ከምኡ ኢሉ ክቕፅል ከዓ ኣይክእልን እዩ። ስለዚ ጥፈሻ ክጋጥማ ይኽእል እዩ ኣሜሪካ ዝብሉ ተዛረብቲ ኣለዉ ኣብዚ ግዜ እዚ። እዚ ዝብለኩም ዘለኹ ዶናልድ ትራምፕ ቀደም ኣብቲ ቀዳማይ መበል 45 ፕሬዚደንት ክምረፅ ከሎ ዘምፅኦ ሕግታት እዩ ነይሩ። እንታይ ዝብል ነይሩ? ከም ዝበልኩኹም እቲ ታክስ ዝቁረፅ፣ ንቆልዑ ዝወለዳ ድን ገለመለ 2500 ክረዲት ገለ ክወሃበን፣ ንቢዝነሳት ከዓ ሴፍ ንክገብሩ ገንዘብ ንክሕግዞም። ስለዚ እቲ ታሪፍ ዝኽፈል ዝነበረ እቲ ግብሪ ማለት እዩ፣ ደቂ ሰባት ወይ ቢዝነሳት ዝኸፍልዎ ግብርስ ክጎድል ወይ ከዓ ኣይክውስኽን ማለት እዩ። ስለዚ እዚ ሓደ ኤሎን ማስክ ከም ትሪእዎ ዘለኹም ኣይሰማማዓሉን እዩ ማለት እዩ። ምክንያቱ ብዙሓት ዘይሰማምዑ ኣለዉ ባይዘወይ ካብ ናይ ትራምፕ ከዓ። እዚ ሕጊ እዚ ከምኡ ክብለኩም ከለኹ ግን መጀመርያ ነቲ ሃውስ ዝበሃል ሕጊ ናይ ኣሜሪካ ከምኡ እዩ። መጀመርያ ሃውስ ይሓልፍ፣ ሽዑ ሰኒት ይሓልፍ፣ ሽዑ ዶናልድ ትራምፕ ወይ ከዓ ፕሬዚደንት ዘሎ ናይቲ ዓመት እንታይ ይገብሮ? ይፍርመሉ ማለት። ዶናልድ ትራምፕ ይድግፎ እዩ፣ ኤሎን ማስክ ኣይድግፎን እዩ። እቲ ሕጊ ሕጂ ኣብ ሓፂር ግዜ ቀልጢፎም ከም ዝሓለፈ ካብ ሃውስ ከይፈለጡ ከሎ ከም ዝሓለፈ እዩ ዝሕብር ዘሎ። ዶናልድ ትራምፕ ግን ፈሊጥዎ ይብል ፀብፃብ ማለት እዩ። ኦኬ፣ ሶ ብሕፅር ዝበለ ብዝላትኩም ኤሎን ማስክ is likely criticizing the one big beautiful bill፣ እቲ ዝብለኩም ፀናሕኩ ቢል ማለት እዩ ዝኽፈል። The House bill passed on May 22 የሳ ዝብለኩም ሜይ 22 2025 ኣሕሊፎሞ። ካብ 2017 ታክስ ካት ዝነበረ ናይ ፋንድ ቦርደር ናይ ሴኩሪቲ ድዩ ገለገለ እዮም ዘጥፍእዎ ገንዘብ ብዙሕ ኣለዎም። ናሽናል ደት ከባቢ 4 ትሪልዮን ዝኣክል ከብዝሖ ከም ዝኽእል፣ 37 ኣሎ ናብ 41 ገፁ ትሪልዮን ዕዳ ንክኸይድ ማለት እዩ። ክሕግዝ ይኽእል እዩ ወይ ከዓ ክደፍኦ ይኽእል እዩ። ብከምኡ ትራምፕ፣ ኣይ ሚን ኤሎን ማስክ ኣይድግፎን እዩ። ምክንያቱ እዚ ኩሉ ኣብ ዶጅ ኣትዩ ኣብ ፖለቲክስ ኣትዩ ዝፅዕር ዝደክም ዝነበረ ሓደ ካብቲ ቀንዲ ምክንያታት ነዚ ንምጉዳል እዩ ማለት እዩ። እዚ 37 ትሪልዮን ዝነበረ ከጉድሎ፣ ብሓፂሩ ኣታዊታት ከብዝሕ ወፃኢታት ከዓ ከጉድል እዩ ናቱ ዕላማ ነይሩ። እዚ ግን በንፃር ከምቲ ዝፅዕሮ ዝነበረስ እዚ ኩሉ ዝደኸሞስ ንኾንቱ ኮይኑ ተሰሚዕዎ ክኸውን ይኽእል እዩ ማለት እዩ። ስለዚ he argues it risks bankruptcy America due to the massive deficit increase and unsustainable debt። ስለዚ ክቕፅል ዘይክእል ከቢድ ዝኾነ ዕዳ ማለት እዩ ደት። ስለዚ supporters claim it boosts economic growth። ስለዚ ናይ ኢኮኖሚ ክዓቢ እዩ ዝብል እምነት ኣለዎም፣ ብፍላይ ናብ ናይ ስቶክ ማርኬት ኣዋፈርቲ፣ ናይ ክሪፕቶ ኣዋፈርቲ። ምክንያቱ ከም ዝበልኩም ብዙሕ ካሽ ክህሉ፣ ብዙሕ ገንዘብ ክህሉ፣ ብዙሕ ገንዘብ ተሃሊኻ ከነዋፍሮ ኢና። ስለዚ ጠለብ እንተበዚሕዎ ነገራት ከዓ ዋጋታት ክውስኽ እዩ ማለት። ስለዚ ብዓይኒ ኢኮኖሚ ክትሪኦ ከለካ ምናልባት ሓጋዚ ክኸውን ይኽእል እዩ ንስቶክ ማርኬት ይኹን ካልእ ነገራት። ኢን ተርምስ ኦፍ ኣሜሪካ ወይ ነታ ሃገር ከም ሃገር ክንሪኦ ከለና ግን ሓጋዚ ኣይኮነን ማለት እዩ። ምክንያቱ እቲ ዝበልኩኹም ታሪፍ ኣብ ክንዲ ዕዳ መኽፈሊ ዝጥቀምሉ ነቶም ባንክታት ነቶም ቢዝነሳት ሓዝዎ እዮም ዝብሎ ዘለዉ። ስለዚ ኤሎን ማስክ ሓደ ካብኦም፣ ብዙሓት ናይ ሪፓብሊካን ኣለዉ፣ ትራምፕ ደገፍቲ ዋላ ደገፍቲ ዘይኮኑ ናቱ እንታይ ኢሎም ዝኣምኑ ወን long term fiscal risks ኣብ ንቐፃሊ ዓመት ንቐፃሊ ግዜ ማለት እዩ ሓጋዚ ከም ዘይኮነ and programs like Medicaid and SSI እዚ ናይ ሕክምናታት ገለገለ ዝነበረ ከዓ ኣዝዩ ኣሸጋሪ ከም ዝኸውን እዮም ዝዛረቡ ነይሮም ማለት። ስለዚ bill's Senate fate is uncertain as of June 4። ስለዚ ኣብዚ ናይ ሎሚ ዘለናዮ ግዜ እቶም ሰኒት ክፍርምዎ ድዮም ከሕልፍዎ ድዮም ዝተፈለጠ ነገር የለን። ሓፈሻ ግን እዚኦም ሪፓብሊካን ዝበሃሉ እዮም ዝበዝሑ ዘለዉ ኣብኡ፣ ኣይ ቲንክ ብ53 47 ድዩ ገለገለ እዩ ዘሎ። እሶም እንተፈሪሞሞ ወይ እንተሕሊፎሞ ዶናልድ ትራምፕ ክፍርመሉ እዩ። ስለዚ ኤለን ማስክ ዳርጋ ቢትሬይድ ወይ ከዓ ዝተሰዓረ ኮይኑ ክስምዖ እዩ፣ ምክንያቱ ተሳዒሩ እዩ ማለት ከዓ ኤኒወይ። ስለዚ እዚ ኩሉ ኣብ ክልቲኦም ፕሬዚደንትን ኣብዚ ለኩም ናይ ደት ኤኒወይ 37 ትሪልዮን ክብለኩም ፀናሕኩ፣ ሶሪ፣ ኣብ ካልኣይ እትያ ፀኒሐ። እዚ ኩሉ ኣብዚ ለኩም እዚ ኩሉ ከባእሶም ፀንሑ ማለት እዩ። ኣብዚ ተሪእና ከዓ ትሪእዎ ትኽእሉ ኢኹም ኣብዚ ኤኒወይ። ከይበዝሐኒ ካንስል እናገበርኩ ከይደ ኣብዚ። ኦኬ፣ ትሪልዮን ኣብዚ ኣለኩም ዕዳ። ንእሽተይ ከስማዕኩም ክእል ኣብዚ። ምናልባት ናይ ቤና ሼር ክገብር ኣለኒ መስለኒ ከስማዕኩም እንተኮይነ ኣሕዋት፣ ከባቢ 250 ኣለኹም፣ ሼር ሼር ግበሩ ከለኹም፣ ላይክ ጌርኩም እተው ናብ ኩሉ ንክባፃሕ ስለ ዝኽእል ኣሕዋት፣ ፅሙቕ ኣቢለ ክኣኽበኩም ክእል እየ፣ ፅንሕ ኢለ ድሓን ሰገም ዘሎ ኣይኮነን። ኣብዚኣ ግን ከስማዓኩም እየ። ምክንያቱ ናይ ክልቲኦም ባእሲ ብፅሑፍ ጥራይ ዘይኮነ፣ ዋላ እቲ ኢን ሪያሊቲ ከማን እንዳተባእሱ ከለዉ ብድምፂ ብፅሑፍ ይኹን ብኩሉ ነገራት ኣብዚ ስለ ዘሎ ማለት እዩ። ኣብዚ ላትኩም። ጃን ስማዒ ብሓንሳብ። He knew every aspect of this bill. He knew it better than almost anybody. And he never had a problem until right after he left. And if you saw the statements he made about me, which I'm sure you can get very easily, it's very fresh on tape. He said the most beautiful things about me. And he hasn't said bad about me personally, but I'm sure that'll be next. But I'm very disappointed because Elon knew the inner workings of this bill better than all. እንታይ ዝብል ዘሎ፣ እዚ ቢል እዚ ዝሓልፍ ዘሎ፣ ዝፍረመሉ ዘሎ፣ እዚ ናይ ታክስ ካት ድዩ፣ እቲ ናይ ኣፅዋር ገለ ዘጥፍእዎ ገንዘብ ድዩ፣ እቲ ንባንክታት ሴቭ ዝገብርዎ ቢዝነሳት፣ እዚ ኩሉ ኤላን ማስክ እንታይ ኢሉ፣ ኣይፈለጥኩን ነይረ እዩ ዝብል ዘሎ ማለት እዩ። ኣይፈለጥኩን ኢሉ። ኤላን ማስክ ግን፣ እዚ ትራምፕ ግን እንታይ ይብል ኣሎ፣ ፕሬዚደንት ማለት እዩ፣ ኩሉ ይፈልጦ ነይሩ እዩ። ቅድሚ ሰብ ይፈልጦ እዩ፣ ልዕሊ ሰብ ይፈልጥ እዩ። ካብዚ ኩሉ ናብ ዘለናስ ሓደ ካብቶም ዝለዓለ ዝፈልጥ ከም ዝኾነ፣ I am disappointed ይብል ኣሎ ማለት። ዲስኣፖይንትድ ማለት ከዓ ሓሪቐ፣ ፅቡቅ ኣይተሰማዓንን፣ ከምኡ ብምባሉስ ብኣሉታዊ ነገር ይሪኦ ኣሎ ማለት እዩ። Almost anybody sitting here better than you people. He knew everything about it. He had no problem with it. All of a sudden he had a problem, and he only developed the problem when he found out that we're going to have to cut the EV mandate. ራይት፣ እዚ ኩሉ ንሱ ዲስኣፖይንትድ ዝኾነሉ ግዜ ግን መጀመርያ ዲስኣፖይንትድ ኣይኮነን፣ ፅቡቅ ይሰማማዕ ነይሩ ምስኡ። እቲ ናይ EV ማንዴት ዝበሃል ናይ ሪፓብሊካን ኤሌክትሪክ EV፣ ኤሌክትሪክ ቬሂክል ብሓፈሻ እዚ ናይ ሶላር ይኣምኑ እዮም። እዚኦም ሪፓብሊካን ሓደ ትራምፕ ዝለዓለ ካብኦም ማለት እዩ፣ ኣብኡ ኣይኣምኑን እዮም። ኦኬ፣ ሕጂ እንታይ እዮም ዝብልዎም? 7500 ኤሌክትሪክ መኪና እንተገዚእኩም፣ ናይ ተስላ ይኹን ናይ GM ይኹን ናይ BM ይኹን ብዘየገድስ BMW ማለት እዩ፣ ኤኒ ካር ዝገዝእኩማ ኤሌክትሪክ ቬሂክል እንተኮይና EV ማለት እዩ፣ ከባቢ 7500 ክንመልሰልኩም ኢና እዩ ዝብል እቲ ማንዴት፣ እቲ ሕጊ ማለት እዩ። ስለዚ ብሕፅር ዝበለ ከባቢ 30,000 እንተኮይና ተዋግኣ ተስላ፣ እቶም ተስላ ኣታዊኦም ይረኽቡ ኣለዉ፣ ኤለን ማስክን ኣዋፈርትን ኩሉ ብሓፈሻ ማለት እዩ። እቲ 7500 ግን ገንዘብ መንግስቲ ይመልሰሎም ማለት፣ ካብ መንግስትስ ናብቲ መኪና ዝገዝአ ወይ ናብ ተስላ ይወሃቦም። ስለዚ ብካልእ ኣዘራርባ 7500 ዲስካውንት ይወሃቦም ኣሎ። ተስላ ዘይኮኑ ዝኸፍልዎ ግን መንግስቲ ናይ ኣሜሪካ እዩ ዝኸፍሎ ዘሎ ማለት እዩ። እቲ ማንዴት ሕጂ እቲ ሕጊ ክቆርጾ ከም ዝኾንኩ ምስ ፈለጠ፣ ጠጠው ከብሎ ከም ዝኾንኩ ምስ ፈለጠ እዩ ሓሪቑ ከምዚ ዝብል ዘሎ እዩ ዝብል ዘሎ ትራምፕ ማለት እዩ። Which is anyway, I don't believe it፣ ኣይኣምነሉን እየ ሓቂ ምዃኑ ንሱ ማለት እዩ። ነቲ ስለ ዝድግፍ ኣነ ወይ ገለ ኣይኮነን ንሱ። ሓፈሻዊ ግን እንተርኢናዮ ንተስላ ብጣዕሚ ዝሃስያ ነገር ኣይኮነን ንሱ። ወላ ይቆረፅ ፀገም የለን፣ እቲ ማንዴት ማለት እቲ ሕጊ ከምኡ ዝብል ዋላ እንተተቆረፀ ብዙሕ ፀገም የብሉን በሃሊ እዩ ነይሩ ማለት እዩ። ምክንያቱ እተን ካልእ ትካላት ከምቲ ክብለኩም ከም በዓል ፎርድ ማለት እዩ፣ ከምኡ ዲስካውንት እንተዘይተገይርለን ወል ባንክራፕሲ ከጋጥመን እዩ። ስለዚ ተስላ እታ ዝዓበየት ትካል ስለ ዘላ ኦረዲ ንዓለም ሙሉእ ክትዕብሉላ እያ ዝብል እምነት ኣለዎ፣ ካሽ ስለ ዘለዎም ተስላ። በዓል ፎርድ እየን ገለ ግን ኣዝዩ ኣሸጋሪ እዩ። ምክንያቱ ሓንቲ መኪና ንክትሰርሓ ከባቢ 20,000 ገለ እዩ ዝወስደሎም፣ እቲ መክሰቦም ናቶም 10,000 ጥራይ እዩ። ስለዚ እንተዘይሸጦም መካይን ወላ ሓንቲ መክሰብ ከምፅኡ ይክእሉ እዮም፣ ወይ ከዓ ዋላ ዲስካውንት እንተዘይሂቦም ወይ ከዓ ንላዕሊ እዮም ክሸጥዎን ማለት እዩ። ስለዚ ተስላ ተዓዋቲት ኮይና እያ ትወፅእ። ከምኡ እንተዝኸውን ነይሩ ኤላን ማስክ ብዙሕ ግዜ ኢሉ እዩ። እዚ ግን ትራምፕ ማለት እዩ ኣንፃር እዩ ዝብሎ ዘሎ። Because that's billions and billions of dollars, and it really is unfair. We want to have cars of all types, electric. We want to have electric, but we want to have a gasoline combustion. We want to have different. We want to have hybrids. We want to have all. We want to be able to sell everything. And when that was cut, and Congress wanted to cut it, he became a little bit different, and I can understand that. But ስለዚ ክቆርፅዎ ምስ ደለዩ ንሱ ከዓ disappointed ኮይኑ ወይ ከዓ different ኮይኑ ካልእ ክስምዖ ካልእ ሰብ ክኸውን ጀሚሩ። He knew every aspect of this bill. He knew it better than almost anybody. And he never had a problem until right after he left. And if you saw these ክሳብቲ ዝወፅእ ዝኾነ ፀገም ኣይነበሮን። እቲ ሕጊ ናይ ቢል ዝብሎ ዘሎ ዘባእሶም ዘሎ ሕጂ ይፈልጦ ነይሩ እዩ። ብድሕሪኡ ምስ ወፀ ጥራይ እዩ ዝኩሉ ዕግርግር ዝኣቱ ዘሎ እዩ ዝብሎ። statements he made about me, which I'm sure you can get very easily, it's very fresh on tape. He said the most beautiful things about me. And he hasn't said bad about me personally, but I'm sure that'll be next. So ብዛዕባይስ ሕማቕ ነገር ተዛሪቡ ይፈልጥኒ፣ ፅቡቕ ነገር ጥራይ ዝዛረብ ነይሩ፣ ግን ብሕጂስ ክዛረብ እዩ፣ እዚ ዓይነት ዘረባ እዩ ዝዛረብ ዘሎ። ከም ትፈልጥዎ ትራምፕ ከዓ ድሌቱ ስኢሉ ይዛረብ እዩ ብዙሕ ዘረባ። ስለዚ ንቕድሚ እንዳደርበየ እዩ ዝኸይድ ከም ዝተሰምዖ ድዩ ሓሲቡ ድዩ ዝዛረቦ? I don't know። እዚ ቻለንጅ እዩ፣ ምክንያቱ ፕረዚደንት ናይ ኣሜሪካ ዝበፅሕ እኳ ኣነ ከምዚ ሕማቕ እዩ ገለ ክብሎ ኣዝዩ ክስታይ እዩ ዝመስል፣ ግን ድሌቱ እዩ ዝዛረብ። ከምዚ ዝንበብ ወይ ዘብል ወይ ሓሲብካ ዝበሃል ኮይኑ ከማን ኣይስምዓኒ። ስለዚ ብሕጂ እቲ ፀገም ክመፅእ ከም ዝኽእል እዩ ፀብፃብ ዝህብ ዘሎ፣ ከምዚ ክትሰምዕዎ ዝፀናሕኩም ማለት እዩ። ንዕዳጋ ናይ ተስላ ሕጂ ብጣዕሚ ብጣዕሚ ፅልዋ ክገብረሉ ይረአ ኣሎ። ሓፈሻዊ ግን ካልእ ዝተርፈና ኣሎ ከርእየኩም ይብኡ ከለኹ፣ ምክንያቱ እዚ ገለ ንእሽተይ ክፋል ጥራይ የርእየኩም ዘለኹ። ኦኬ፣ ሶ እቲ ዝዓበየ ግን kill the bill ዝብሎ ዘሎ፣ ስለዚ ኣንፃር እዮም ዝኸዱ ዘሎ ማለት ሓደ። ኦኬ፣ ካልኣይ እቲ ካልእ ብተወሳኺ ማለት እዩ ኣብዚ እታ ከስማዓኩም ዝፀናሕኩ እንታይ ኢልዎ፣ እዚ ይፈልጦ ነይሩ እዩ ምሽ ክብል ፀኒሑ። ኤላን ማስክ እንታይ ኢሉ ትዊት ገይሩ ንዓ ማለት እዩ፣ ዝፀሓፎ false ጌጋ ሓሳዊ ይብል ኣሎ ማለት እዩ። ብካልእ ሓሳዊ እኳ ኣይኮነን፣ ሓሶት እዩ ዝብል ዘሎ። ስለዚ ሓሶት እቲ ዝበሎ እንተኢሉ ሓሳዊ ይብል ኣሎ ብካልእ ኣዘራርባ ማለት እዩ ብናተይ ርድኢት። So this bill was never shown to me። እቲ ቢል ዝብሎ ዘሎ እቲ ዝተፈረሞ ንዓይ ኣርእዮምኒ ኣይፈልጡን እዮም። Even once ሓንቲ ግዜ ዋላ ሪኦምን ይፈልጡን እዮም። And was passed in the dead of night so fast that almost no one in the Congress could even read it። ስለዚ ሓደ ሰብ ዋላ ከንብቦ ዘይክእል ምሸት ምድሪ እዮም ኣሕሊፎሞ እዚ ዓይነት ይብል ኣሎ። ስለዚ እሱ ሓሶት እዩ፣ ኣይንበብኮን ኣይረኣኽዎን ይብል ኣሎ። ኤላን ማስክ ከዓ ኩሉ ርእይዎ እዩ፣ ይፈልጦ እዩ ይብል ኣሎ። ስለዚ እዚ ቁሩብ ሓደ ካብቲ ዘብሎም እዩ ማለት እዩ። ካልእ ኣብ ልዕሊኡ እንታይ ድኡ ፅሒፉ ኣቐዲሙ ማለት እዩ ኤላን ማስክ፣ ኣቐድም ኣቢሉ ቅድሚ ምእታዊ ኣብዚ Elon was wearing thin ይብሎ ኣሎ። Asked him to leave, I took away his EV mandate። ስለዚ EV mandate excuse ዝጥቀመሉ ዘሎ that forced everyone to buy elect። ስለዚ ዝበዝሕ ኢሉ ሚኒን ይብል ኣሎ፣ ዘረባ ይብዝሕ ኣሎ፣ ከምዚ disappointed ዝኾነ ገለ እዩ ዝገልፆ ዘሎ እዚ ብሂል ማለት እዩ። ስለዚ ናይ ኤሌክትሪክ ካር ከም ዝኾነ እዩ ዝገልፅ ዘሎ እዚ። In reality ግን እንታይ ብሎ ኣሎ እቲ ከዓ such an obvious lie፣ ሓሶት እዩ በቃ፣ ንፁር ፅሩይ ዝኾነ ሓሶት እዩ፣ ዘሕዝን እዩ ይብል ኣሎ ማለት እዩ። በቃ ተባኢሶም እዮም፣ ሓሳዊ ሓሶት እቲ ከምዚ ይብሎ ኣሎ። ፈሊጦም ድዮም ኣይፈለጡን ድዮም ማለት ነው ኣብ ውሽጦም ክንኣቱ ንኽእል። ሓፈሻዊ ግን እቲ ዝበሃልዎ ዘሎ ኣብ መሬት ወፂኡ ዘሎ ዕዳጋ ወፂኡ ዘሎ ንሪኦ ዘለና ከምዚ ይመስል። So ካልእ እንታይ ኢና ኣብዚ ኣሕዋት ኣብ ናይ ኤላን ማስክ ማለት እዩ። ምክንያቱ ናብ ክልቲኦም እዩ ዘሎ። ኤላን ማስክ ከም ትፈልጥዎ ትዊት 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 እዩ፣ እቲ ከዓ ዘረባ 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 እዩ። እንታይ ኢሉ ፅሒፉ ፀኒሑ ቀዲሙ? This is time to create a new political party፣ ሓድሽ ፓርቲ ክንሰርሕ ኣለና ይብል ኣሎ ኣብ ኣሜሪካ። That usually represents the 80% in the middle። ስለዚ ፖለቲክስ ከም ትፈልጥዎ ዳንጀረስ እዩ። ስለዚ ኤላን ማስክ ሓንቲ ግዜ ምስ ኣተወ ከዓ of course ኣዝዩ ቻሌንጅን ወይ ከዓ ኣሸጋሪ ኮይኑ ረኪብዎ ኣሎ። ንሱ ደጋፊ ናይ ኣሜሪካ፣ በዚ I have respect for him ማለት እዩ። ምክንያቱ in reality ነቶም ናይ በዓል ባይደን ወይ ናይ ባራክ ኦባማ ዝድግፍ ዝነበረ ንዕኦም ገዲፉ ነዚ ክድግፍ ደጊፉ፣ ምክንያቱ ቁኑዕ ኮይኑ ስለ ዝረኸቦ ማለት እዩ። That's okay። ኣብዚ ከዓ ነቲኦም ገዲፉ of course፣ ምክንያቱ እቲ ኤሌክትሪክ ቬሂክል ዝገዝኡ ዲሞክራት እዮም፣ እንዳ ባይደን ወይ እንዳ እቶም ሓደ ግሩፕ ማለት እዩ። ናይ ዶናልድ ትራምፕ ኤሌክትሪክ ኣይፈትውን እዮም። ስለዚ እዚ ኣዝዩ ቻሌንጂንግ ክኸውን እዩ ማለት እዩ። ስለዚ time to drop the really big bomb, really Trump is the Epstein file, is in the Epstein files. That is the real reason why they have not been made. Oh my God! ቅድሚ 46 ደቂቕ ኣይረኣኹን። እዚ by the way ይዳሎ ስለ ዝነበርኩ። This is wow። እዚ ኤፕስቴን ፋይል ገለ ዝብል ምናልባት ቪድዮ ክስርሓልኩም እየ ቀፃሊ እምበር ኣዝዩ ኣዝዩ ኣሸጋሪ ዝኾነ እዚ ናይ በዓል ወዲ ምስ ወዲ ዶ ገለ ዶ ዘሎ ብዙሕ ፀገማት ዘለዎ ክንደይ ሰባት ዝቐተልሉ ገለ ፋይል ኣሎ ናይ ኣሜሪካ ክሳብ ሕጂ ሕቡእ ዝኾነ ተወፂኡን ተፈሊጡን ዘይፈልጥ ማለት እዩ። ዶናልድ ትራምፕ ክምረፅ ከሎ ነዚ ፋይል እዚ ክዝርግሖ እየ ኣብ ውሽጢ ወርሒ ድዩ ኣብ ውሽጢ ሰሙን ድዩ ገለ እዩ ነይሩ። ክሳብ ሕጂ ኣይወፀን። So እንታይ ይብላ ኣሎ እምበር? Time to drop the really big bomb። እቲ ቦምብ ዝኾነ ክንድርብዮ ይብል ኣሎ። Wow, oh my God, this is the reason they have not been made public። ፓብሊክ ወይ ንሓፈሻዊ ናብ ህዝቢ ዘየውፅእዎ ቀንዲ ምክንያታት ከዓ ዶናልድ ትራምፕ ኣብኡ ስለ ዘሎ እዩ። ገለ ካብቲ በደላት ዝገበሩ ኣብቲ ፋይል ዘሎ እዩ፣ ካብቶም ፀገማት ዝገበሩ እዮም እዩ ዝብል ዘሎ ማለት እዩ። This is very ሓደ ካብኦም anyway ብዙሓት እዮም ዘለዉ። በዓል ኦባማ ኣለዉ፣ ደረፍቲ ምፁለይ በዓል ረሲዐ ኣለኹ። Anyway እዚም ናይ ራፕ ወይ ከዓ ሂፕሆፕ ዝደርፉ ዓበይቲ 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 ናይ ዓለምና ፀለውቲ ዝኾኑ ኣብቲ ፋይል ኣለዉ ተባሂሉ እዩ ዝሕመ ብኣሜሪካ ዝብልዎ ማለት እዩ። ኣብ 46 ደቂቕ 137,000 ሪትዊት ገይሮም ኣለዉ። ከምኡ ኣየጋጥምን እዩ, by the way. So this is a big fight, guys. This is a big fight. እዚ ብጣዕሚ ብጣዕሚ ዓቢ ፋይት እዩ። ኣነስ ፈሊጦም ድኾኑ ሓቆም ድዮም እብል ነይረ፣ ግን this is a big fight. Yeah, mark this post for the future. The truth will come out. እቲ ሓቂ ክወፅእ እዩ። ነዚ ሴቭ ግበርዎ እዩ ዝብል ዘሎ። ለስ ብከምዚኦም ሴቭ ትገብሩ ዘይትፈልጡ ዝኾንኩም። Anyway, sorry. This would both end in the International Space Station and simultaneously provide no way to safety deorbit. This is just gets better and better. Go ahead, make my day. Such an obvious lie ብሎ ነይሩ። So I think it would be challenging. እቲ ዝበሃል ዘሎ ትሪእዎ ኣለኹም። This is the end of ናይ ክልቲኦም ፍቕሪ ክንብሎ ንኽእል። ወላ ሓንቲ ክስታይ ከውፅኣሉ ይክእል እየ። ሓፈሻዊ ኣብ ዋጋ ናይ ተስላ እንታይ ፅልዋ ገይሩ ብሓንሳብ ኮይና ክንሪኦ ኢና። ማርኬት ተዓፅዩ ኣሎ፣ 284 ተዓፅያ፣ 14 ፐርሰንት ጎዲላ ኣላ። I think ዝሓለፈ ሰሙን ኣብ ውሽጢ ሓሙሽተ መዓልቲ ክንደይ ፐርሰንት ጎዲላ ኣላ ማለት እዩ? ካብ 260፣ ካብ 360 ናይ 80 ቅርሺ ጎዲላ ኣላ። ናይ 80 ቅርሺ ጎዲላ እንተርኢና ኣብዚ ማለት እዩ። ትሪእዎ ኣለኹም ኣብዚ 367 በፂሓ ዝነበረት መዓስ እዩ ዕለት፣ ኣብዚ መወዳእታ ናይ ወርሒ 5 ማለት እዩ። ሎሚ ሓዊሳ ትማል ጎዲላ ነይራ። ቅድሚ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሓሙሽተ መዓልቲ in a row ጎዲላ ኣላ። Probably tomorrow ወላ ክትጎድል ትኽእል እያ። ሽጥዋ ኣይትሽጥዋ ክብለኩም ኣይክእልን እየ። Of course ኣዝዩ ቻለንጂንግ ዝኾነ ግዜ፣ እንታይ ክመፅእ ፅባሕ ንፈልጥ ኢና። It looks like it's a bad news, okay? ንዕዳጋ it's not a good news, especially in Tesla it's not good news. ስለምንታይ እንተልኩምኒ እቲ ቀንዲ ምክንያታት ኣብ ተስላ ነዋፍረሉ እንታይ እዩ? ሮቦቲክስ ኣለ 22 ፐርሰንት። Thank you. ሮቦ ታክሲ ኣለና። እዚአን ሕጂ ዝመፃ ኣብ ኣሜሪካ ኣብ ኣውስቲን ማለት እዩ፣ ዕለት 9 ኤቨንት ፍፃመ ክፍፀም እዩ። እተን መካይን ባዕለን ድራይቭ ክገብራ ዝኽእላ፣ ከምቲ ናይ ኡበር ስራሕ ከሕድግዎም እሞ ኡበር ከዓ ከም ኡበር ባዕለን በቃ መኪና ኦርደር ትገብር ባዕልኻ፣ ኣብ ገዛ መፅያ ኣብ ድሌትካ ቦታ ተብፅሓካ ዝዓይነቱ እዩ ነይሩ። ቀልጢፈኩም ክኸውን ይኽእል። ሓፈሻዊ ከምኡ ዝዓይነቱ ነይሩ። እሱ ንክትገብር ብዙሕ ሕግታት የድልየካ እዩ። ንኣብነት ኣብ ኤውሮጳ እንተደልዩ ክገብሩ ኣይቅበልዎን እዮም፣ ኣይፈትዎን እዮም ንኤላን ማስክ ማለት እዩ፣ ምስ ናይ ፖለቲክስ ተተሓሒዙ። ኣብ ኣሜሪካ ከዓ ዶናልድ ትራምፕ ክሕግዞ እዩ ዝብል ዜናታት ፅቡቅ እዩ ነይሩ ክሳብ ሕጂ ማለት እዩ። ኣጋጣሚ ኮይኑ ግን ምስ ትራምፕ ባእሲ እንተጋጢሙ፣ እዚ ትሪእዎ ዘለኹም ከዓ ዲፕ እንተኮይኑ፣ ወል እቲ ሕግታት ኣይክፀድቕን እዩ ማለት ወይ ከዓ ንተስላ ኣይክትድገፍን እያ። እቲ ዝነበረ ሕግታት ኣብ ኣሜሪካ ኣይክትገብርዮን ኢኻ ክብል መሰል ኣለዎ ኤላን ማስክ፣ I mean ትራምፕ ማለት እዩ። ስለዚ እዚ ቀንዲ ምክንያታት ከዓ ንተስላ እዚ ኩሉ ሚእታዊት ኣጉዲልዋ ዘሎ። ፅባሕ እንታይ ከጋጥም እዩ፣ ድሕሪ ፅባሕ እንታይ ከጋጥም እዩ፣ we have no idea. ይፈልጥ ኢና እንተኢልና ክንሕሱ ኢና ማለት እዩ፣ ክንፈልጦ ኣይንኽእልን። ሓፈሻዊ ግን ኣዝዩ ኣዝዩ ቻለንጂንግ ይመስል። ስለዚ ያ 21 ፐርሰንት፣ 22 ፐርሰንት ይብለና ኣሎ። Well, it's a lot. I don't think ከም በዓል ኤንቪዲያ ከምኡ ዋላ 5 ፐርሰንት ከማን ጎድላ ኣይክእላን እየን። ያ 130፣ 140 ኤግዛክትሊ ኣሎ ማለት እዩ። ስለዚ ተስላ ጥራይ ብጣዕሚ ትፅሎ ዘላ። ከም ዝበልናዮ ኣብ ሓፂር ግዜ ወሲኻ ስለ ዝነበረት it's okay። ግን ከም ሚም ስቶክ እያ፣ ሓፂር ግዜ ቀልጢፋ ትኸይድ፣ ኣብ ሓፂር ግዜ ቀልጢፋ ትውስኽ ዓይነት ስቶክ እያ። ስለዚ ኣዝዩ ኣዝዩ ቻለንጂንግ ይኸውን ኣሎ ንክትሕዞ ማለት እዩ። ስለዚ ሎንግ ተርም እንተርኢናዮ ግን ማለት ኣብ ዝሓለፈ 4 ዓመት እኳ ብዙሕ ኣይከደትን። ሓፈሻዊ ሎንግ ተርም ክንሪኦ ከለና ታሕቲ ትወርድ፣ ላዕሊ ትኸይድ፣ ሕማቕ ዜና መፅእ። እዚ ግን it looks like a bad news፣ ብጣዕሚ ሕማቕ ዜና እዩ ዝመስል ዘሎ ንተስላ። ከም ዝበልኩም ብዙሕ ብርኪ ኣለና። ኣነ ንባዕለይ I haven't sold any፣ ዝኾነ ሸጥኩን ኣለኹ። እንታይ ከጋጥማ I have no idea። ፅቡቕ ነገር ግን ዳይቨርሲፋይድ ገይረ ስለ ዘለኹ፣ ኣዛኒቐ ስለ ዘለኹ it should be fine ማለት እዩ። ስለዚ እዚ ይመስል እቲ ቀንዲ ምክንያታት ናይ ተስላ ምጉዳል ኣሕዋት። እቲ ዝበልኩኹም ሕጊ ግን፣ እቲ ዝበልኩኹም ሕጊ ኣዝዩ ኣገዳሲ እዩ። ስለዚ ባእሲ ናይ ትራምፕ፣ ፍቕሪ ናይ ኤላን ማስክን ናይ ትራምፕን ከምዚ ትሪእዎ ዘለኹም እንተኸይዱ እንታይ ክመፅእ፣ ኣብ ምንታይ ምስምማዓት ክበፅሖም ንፈልጦ ምክንያታት የብልናን። ብፍላይ ብፍላይ እታ ናይ ኤፕስቲን ድዩ ወይ ገለ ዝበሃል ፋይል ዝበሎ ግን በቃ እታ ናይ መወዳእታ ነጥቢ ኮይና ረኺበ ኣነ። ምክንያቱ ኣይረኣኽዋን ፀኒሐ ክሳብ ሕጂ። ኣዝያ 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 ዲፕ እያ ማለት እዩ። በቃ ካብኡ ዝበለ ፐርሰናል ዓይነት ክስታይ ይኣትዎ ኣሎ ማለት እዩ። ስለዚ very challenging ግዜ ኣሕዋት ንተስላ ማለት እዩ። ከም ዝበልናዮ ኩሉ ግዜ ዳይቨርሲፋይ እንተጌርና እዩ ተመራፂ ዝኸውን። ሓፈሻዊ ግን ዋው፣ let's see it again፣ ሓንቲ ሓንቲ ግዜ ክንሪኣ። This እዚኣ ትሪእዋ ኣለኹም፣ ናይ ኤሎን ማስክ ቅድሚ 2 ሰዓት ዝገበሮ 17 ላይክ በፂሑ ኣሎ፣ 17 ሪትዊት ንበሎ። ሪትዊት ኣደ ንወስን እንታይ መፂኦም ዘሎ ኣብዚ ግዜ ሪፖስት እየ፣ ሪትዊት ነይረ ቅድም። እዚኣ ግን 145 ኣብ ውሽጢ 50 ደቂቕ። ንታሕቲ እንተወሪድኩም ከምኡ ዝበሃል ኣይትርእዩን ኢኹም፣ ምክንያቱ it's a big deal። ኣሜሪካ ካብቲ ዝደልይዎ ሓደ ነገር እንተሃልዩ እቶም ህዝቢ ማለት እዩ፣ መራሕቲ ካሊኦም ህዝቢ በይኖም ኣብ ዝኾነ ነገር ንዓይ ማለት እዩ። 145 ህዝቢ ትሪእዎም ዘለኹም በቃ ክፈልጥዎ ብጣዕሚ ሃንቀው ዝብሉ ሰባት እዮም ማለት እዩ። እዚኣ ሪሰርች ገይረ ከምፃልኩም ይኽእል እየ፣ by the way ከምፃልኩም ይኽእል እየ ክትሪእዋ እንተደሊኹም ዲፕሊ። ብሓንሳብ ኮይና እንዳተርጎምና ክንሪኣ ንኽእል ኢና። So እንታይ ጌርኩም ኣሕዋት? እንታይ ኤሎን ማስክ፣ ዋው። ኣይንስታይን ፋይል ኢልካ እንተኣቲኻ ትሪእዎ እንተሃሊኹም፣ ቅድሚ 25 እውን ኣምፂኦሞ ዜናታት ኦረዲ። Time to drop the bomb ብሎ ኣሎ። እዚ ሕጂ ክብሎ ፀንሐ ማለት እዩ። What is ኢለ ከምፃልኩም እየ ድሓን። Who was Jeffrey Epstein and what are the court documents? Okay. Jeffrey Epstein, no person should be beyond the reach. ከምፃልኩም ኤኒወይ፣ ዋጋታት ናይ ተስላ እንዳረኣና ክንከይድ ንኽእል ኢና ኩልና ድሓን። ብደቃይቕ እንተሪእናዮ እያ። ስቲል 1%፣ ኢቨን 280 ወሪዳ፣ ዋላ ድሕሪ ማርኬት 1% ጎዲላ ንሪኣ ኣለና ኣብዚ ማለት እዩ። Who was Jeffrey Epstein and what are the court documents about it? Obviously, the name this Yeah. ረኺባልኩም ኣለኹም ንእሽተይ ኣብ ክስታይ። It's a very, I don't know፣ ምናልባት ሾርት ቪድዮ ናቱ ጥራይ ትሰርሕ ተኮይንካ እምበር፣ it's a very bad፣ ሕማቕ ኣብ ኣሜሪካ ኣዝዩ ዝፍለጥ እዩ። ብፍላይ እዚ ናይ ሂፕ ሆፕ ዘሎ ተሰሪሑ ዘሎ፣ ናይ ወዲ ምስ ወዲ ዶ ገለ ዶ ገለ ዶ ዝብል፣ ንሱ ማለት እዩ። So እንታይ ዝብል ዘሎ ኣብዚ ትሪእዎ ተሃሊኹም፣ Who was Jeffrey Epstein and what are the፣ I think ኣደማምፃ ተጋጊ ይኾን ክእል፣ Epstein court documents about፣ እተን ኮርት ዶኩመንት ዘለዋ ከ ብዛዕባ እንታይ እየን? Formerly redacted names of the financier and sex offenders፣ ናይ ሴክስ ኦፈንደር ዝነበሩ ኔትወርክ were revealed in seconds unsealed on Wednesday፣ ረቡዕ ከም ዘበለ እዩ ዝግለጽ ዘሎ ማለት እዩ። ትሪእዎ ዘለኹም እዚ እዩ ዝኾን ዘሎ እቲ መራሒኦም። Previously redacted names and disgraced financier and sex offender Jeffrey Epstein expansive network of friends፣ እቲ ኔትወርክ ዝነበሩ ማለት ግሩፕ ዝነበርዎም business associates have revealed this week in forms of nearly 1000 pages፣ ከባቢ 1000 ዝኸውን ፔጅ ጽሑፋት ዘለዎ ማለት እዩ። ኣብ ናይ ኮርት ከም ዝኸደ unsealed on Wednesday። Okay, many names፣ ዝበዝሐ ስማት ማለት እዩ፣ of these associates and those in the inner circle of Epstein who died in jail። ስለዚ ብዙሓት ይእሰሩ እሞ ኣብ ጀል ከዓ ዝሞቱ ነይሮም ማለት እዩ። ምክንያቱ እቲ ሓቂ ከውፅዎ ስለ ዘይደልዩ። በዓል ኣምፁለይ ስም ሂፕ ሆፕ ሰምዕ ነይረ ቀደም ረሲዐ ሎሚ። Awaiting federal sex trafficking charges in 2019። ስለዚ እቲ ቻርጅ ዝግበሮም ኣብቲ እስር ቤት ክስታይ ዝገብሮ ዘሎ 2019 ፌደራል ትራፊክ ቻርጅ ይፅበ ከም ዝነበረ እዩ ዝገልፅ ዘሎ ማለት እዩ። Formerly redacted from the court documents. In anticipation of this revelation, social media had been abuzz with the speculation as to what they will yield. To help paint clearer picture of what this matter, here is what we know about the documents። ብዛዕባ እቲ ዶኩመንት ንፈልጦ ኣብዚ ኣሎ፣ just more clearer ምግባር ማለት እዩ። So who was he? A millionaire known for associating with celebrities፣ ምስ ሴሌብሪቲስ ዝራኸብ ዝነበረ፣ ምስ ፖለቲሽያንስ ዝራኸብ ዝነበረ፣ ምስ ቢሊዮነራት ዝራኸብ ዝነበረ፣ ምስ other academic stars። He was initially arrested in Palm Beach, Florida። ፍሎሪዳ ተቢሉ ነይሩ 2005 ማለት እዩ። ን14 ዕድሚኣ old girl for sex፣ ንሴክስ ከም ዘበለ ኣኪዝ ከም ዝኸፈላ ማለት እዩ። 14 ዕድሚኣ። ሕጂ ብጣዕሚ ከምዚ እቲኦም ክንደይ ደረፍቲ ክንደይ ክስዮም ዘለኹ ተንብቦ ትኽእሉ ኢኹም። ኣብ ምንታይ ዝርኢ ዘለኹ፣ ኣብ ጋርዲያን ከይድኩም ከተንብቦ ትኽእሉ ኢኹም። Who was Jeffrey ኢልኩም እዚኣ ስክሪንሾት ትወስዱ እሞ ክትፅሕፉ ትኽእሉ ኢኹም፣ ከም እንግሊሽ ወይ ከዓ ከተብልዎ ትኽእሉ ኢኹም ማለት እዩ። ሕጂ ኣብዚ ክንደይ ደረፍቲ፣ ክንደይ ሴሌብሪቲ፣ ክንደይ ፖለቲሻንስ፣ ክንደይ ከም ትሪእዎ ዘለኹም ኤላን ማስክ ሓደ ካብኦም ዝብሎ ዘሎ ንዶናልድ ትራምፕ እዩ ማለት እዩ። ስለዚ እዚ ኩሉ ማለት ፒስ ወይ ከዓ ሰላም ከምፅኣሎም ይኽእል እዩ ዝብል እምነት የብለይን ኣነ ማለት እዩ። ምክንያቱ it's a big deal እዚ ዝብለኩም ዘለኹ ማለት እዩ። ምናልባት ትፈልጦ ነርኩም ትኾኑ ትኽእሉ ኢኹም። ብሓፈሻ ግን እዚ yeah, it's very, very, very bad፣ ብጣዕሚ ሕማቕ ከም ዝኾነ እዩ ዘርእየና ዘሎ። ስለዚ እቲ ፋይት ክቕፅል እዩ፣ እቲ ኩናት ክቕፅል እዩ ከም ትሪእዎ ዘለኹም። Time to drop the really big bomb። ኣብዚ ፅሑፍ እንታይ ክመፃልና? Mark this post for the future ኢልዎ። ዋው። So ንተስላ ዝሕግዝ ኣይኮነን፣ ምክንያቱ ግዚኡ ኣብ ምንታይ ከጥፎ እዩ ማለት እዩ። ሕጂ ከዓ ምስ ትራምፕ ባእሲ ከጥፎ እዩ ማለት እዩ፣ which is very unnecessary ማለት እዩ። ንተስላ ከመዋፈልቲ ከም CEO መጠን ሓጋዚ ኣይኮነን። So it's a big challenging። ሽጥዎ ሽጥዎ ብጣዕሚ ከቢድ እዩ ሽጥዎ ሽጥዎ ክብል፣ ሓፈሻዊ ግን ብጣዕሚ ቻለንጂንግ ከም ዝኾነ ከነፅረልኩም ይደሊ። ምናልባት ሕቶ ተሃልዩኩም ናብ ሕቶኹም ክምለስ እየ። እዚ ጽሙቕ ኣቢለ ካብ በብሓደ ስኢለ ዝገልጸልኩም ኣብ ኮልና እቲ ሪሶርስስ እንዳረኣኹ ወሲደኩም ኣለኹ። ሆፕፉሊ ንጹር ጌርኩም ረኺብኩሞ ትኾኑ ኣሕዋት። ኣነ ባዕለይ ቢዚ እየ ውዒለ ነይረ። ሰዓት 4 ንግሆ ምስ ተሳእኩ እየ። ሕጂ ሰዓት እንታይ ኮይኑ ኣሎ ኣብዚ? ሰዓት 9 ኮይኑ፣ እንተ 9፣ 11 ኮይኑ ሞባይል ላፕቶፕ ኣይቀይርኳን ማለት እዩ። ስለዚ ቁሩብ ድኻም ወላ ክህልወኒ ይኽእል እዩ። ከም ገለ ዲቴይል እንተገዲፈ፣ 260 ሰባት ጥራይ ላይክ ግበሩ። ሰልቺና እንዲ ላይክ ምግባር ገለ ደሓን ኢኹም ማለት 1000 ሰባት እንዳርእይዎ ሰው ሓደ ኮመንት ላይክ ዘይብሉ ይጸንሐካ። ኣይተባዕካን እዩ ምትብባዕ። ጉዳይ ጥርዚ ኣብፂሖማ ብርሂን። ያ፣ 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 ብጣዕሚ ቻለንጂንግ። ኩሉ ሰድና ገንዘብና ትሒዝና እንታይ ይመስለካ? ቆሎ? ቆሎ፣ ቆሎ፣ ኩሉ ሸጥና። ኣይተረዳእትን ቤቲ። እስከ ብትግርኛ ዶ ወላ ክፅሕፍለይ? ቆሎ፣ ቆሎ መሲጋ ኣንቢብያ ፀኒሐ። ኩሉ እያ መስለኒ። ሶሪ። ብርሂን ዘለኻዮ ገዛ ግን መቓልሕ ትገብር እያ ዘላ። ታንክ ዩ፣ ታንክ ዩ። እቲ ቪድዮታት ብዙሕ ሪከርድ ኣይገበርኩልኩም፣ ላይቭ ኣይኣትኹም። ከማን ስቱድዮ ኣይሓዝኩን ኣለኹ። ኣብ መገሻ ስለ ዘለኹ ስቱድዮ፣ ማለት ቪድዮ ሪከርድ ክገብረሉ ዝኽእል ገለ የለን እምበር መቓልሕ፣ ብፍላይ ንዓይ መቓልሕ ይስምዓኒ ኣሎ ኣብዚ። ፕሮባብሊ ኣባኹም ግን ደሓን ይመስለኒ። ፓፍ ዳዲ ዲዲ፣ ዲዲ፣ ታንክ ዩ ሶ ማች። ዲዲ ሓደ ካብኦም እዩ፣ ሓደ ካብኦም እዩ ፓፍ ዲዲ ማለት እዩ። ታንክ ዩ። ያ። ሓደ ካብቶም ዝዓበዩ ሂፕ ሆፕ ወይ ከዓ ደረፍቲ ናይ ኣሜሪካ፣ ምስ በዓል ካኒ ዌስት፣ ምስ በዓል ንቱፓክ ቀቲልዎ ገለ መለ ዝበሃል ሓደ ካብቲ ክስታይ እሱ ንባዕሉ ካብቶም ናይ ቀደም እዩ፣ ናይ በዓል ናስ፣ ናይ በዓል ቢጊ ደረፍቲ ዝነበሩ ማለት እዩ። ብሮድኮም ኤርኒን ኣለና ሎማዓንቲ ብሬን። ሮቢ፣ ጆይን ዶ ክትገብር? ምናልባት ንእሽተይ ሸር ተገበርካ ዝፅላእ ኣይኮነን። ምናልባት ፅቡቅ ጌርካ ብፍላይ ክትከታተሎ እንተውዒልካ ኢንቫይት ክገብረካ እሞ፣ ምሳይ ጆይን ክትገብር። ምናልባት ሕቶታት ሃልዮም ክሳብ ሽዑ እኳ ሼር ክገብረሎም ይኽእል እየ። ኢንቫይት ጌስት። Where is ሮቢ? ነፃ ዲኻ ዘለኻ ሮቢ? የስ በለኒ እሞ ስደደለይ። ኦኬ። ኣይ ቲንክ ኣብዚ ክስደልካ ክእል እየ። ፒኒዛ። ዝስደልካ ኣይከኣልኩን። ምናልባት ሕቶታት ሃልይኩም ክምልሰልኩም እኽእል እየ ኣሕዋት። ክሳብ ሽዑ ሮቢ ጆይን ክገብር እዩ። ደሓን፣ I'm so grateful ንእሽተይ ሓገዝ ክበና ኣብዚኣ። ያ፣ ሰይደልካ ኣለኹ ኣብ ሞባይል ሮቢ። ኣብ ሞባይል ዋትሳፕ ሰይደልካ ኣለኹ። ኣብኡ ከለኹም ሓደስቲ ተሃሊኹም፣ ምናልባት ሓደስቲ ትምህርቲ ዝጅምሩ ናይ ስቶክ ማርኬት ኣለዉ፣ ናይ በይኖም ማለት እዩ፣ በይኖም ዝጅምሩ ኣለዉ ሕጂ ሰንበት። ስለዚ ረጅስተር ገብሩ ተደልዩ ኣጋጣሚ ኣብዚ ላዕሊ ጽሑፍ ኣሎ ክትሪእዎ ትኽእሉ ኢኹም። በጋጣሚ ኣብኡ ጸኒሓ ኣውቶማቲክ ከማን እምበር ስቶክ ማርኬት ፕላስ ክሪፕቶ ክትመሃሩ ትደልዩ ንጀመርቲ ማለት እዩ። ጀመርቲ ኣብዚ ሰኑይ ሰሉስ ክጅምሩ እዮም። ጀመርቲ ዘይኮንኩም ኣባልነት ጥራይ ክትኮኑ ትኽእሉ ኢኹም። ምስኦም ክትመሃሩ ትኽእሉ ኢኹም። ጸገም ዘለዎ ኣይኮነን። ስለዚ ያ ክትረኽቡ እንተደሊኹም ብዋትሳፕ ክምዝገብ ደልየ በሉ እሞ ሰንበት ምስኦም ክትጅምሩ ትኽእሉ ኢኹም። ሓድሽ ትምህርቲ ንሓደስቲ ተምሃሮ በይኖም ናይ ጀመርቲ ጥራይ ፈሊና ዝመሃሩ ክህሉ እዮም ማለት እዩ። ነዊሕ ዝኸድኩም እንተሃሊኹም ምናልባት ከምዚ ኒውስ ገለገለ ብሕጂ ጽቡቅ ገይሩ ዝመጽእ ኣሎ። ስለዚ ጆይን ክትገብሩ ትኽእሉ ኢኹም ብኸምኡ ማለት እዩ። ያ፣ ዋው፣ this is crazy። እዚ ባእሲ ላዕሊ ከይዲ ዝመስል። We'll see, we'll see። ሮቢ መጺካ ዶ? ሰይደልካ ኣለኹ ሮቢ። ሰይደልካ ኣለኹ። ሆፕፉሊ ጆይን ጌርካ ትኾን። ሓጎስ ሰላም፣ ሰላም ሓጉሻ። ጆኒ፣ ታንክ ዩ፣ ታንክ ዩ ዮሃንስ። ሃይለ ሰላም፣ ብርሂን ብርሃነ፣ 11,000 ኣዋፊረ 1,300 ክሳራ ኣለኹ። እንታይ ትመኽረኒ? ምኽሪ ደኣ ከባድ እያ ክቡር ሓው። ምኽሪ ክንህብ ኣይኮናን፣ ከቢድ እዩ። ፋይናንሻል ምኽሪ ክትህብ ኣይከኣልን እዩ ብዚ። ኣነ ባዕለይ በርክለኒ ኣይሸጥኩዎን፣ ሶ ንነብሰይ ከማን ክመኽራ ደንዎ እንታይ ከም ዝመኽራ ኣይሸጦን እየ ዝብል ምኽሪ እየ ወሲደ ዘለኹ ማለት እዩ። ስለዚ እያ፣ ናትካ ፐርሰናል ክፈልጦ ግን ኣይክእልን እየ። ኣዝዩ ኣሸጋሪ እዩ። ኣብርሃም፣ thank you, thank you። What do you think if we sell all shares? I'm telling you፣ ኣነ ንባዕለይ ኣይሸጦን እየ፣ so nobody knows። I believe 220፣ 230 ገለ ክትወርድ እያ ዝብል እምነት ኣለኒ። Still, it is what it is። ወላ ሓንቲ ንገብሮ ነገር የለን ኣብዚ ግዜ እዚ ማለት እዩ ዝብል ግምት ኣለኒ። ግምት እዩ። You never know። ጽባሕ 20% ሹት ኣፕ ክትገብር ትኽእል እያ። እዚ ዘሎ ከምዚኣ ብፍላይ እዛ ናይ መወዳእታ ከም በልኩም ጽናሕኩ ብዛዕባ እቲ ናይ ኣፕስታይን ፋይልስ ዝተዛረበሉ ግን ኣኸር እዩ፣ ኣኸር እዩ። ምክንያቱ ንሱ ይኮነን ክንደይ ፖለቲሽያንን ክንደይ ክስታይን ኣይተዛረቡሉን። ስለዚ ክንደይ ቅትለትን ገለን ከማን ክፍጸመሉ ይኽእል እዩ ኤላን ማስክ ዝብል እምነት ኣለኒ በዚ ጸብጻብ ማለት እዩ። ምክንያቱ ማዕረ ከምኡ ከቢድ እዩ። ተዛረቡሉን። ሰላም ብሬና። ሰላም ሰላም ሮቢ፣ ዌልካም፣ ካብ ደሓን መጻእካ ኤጌን። ከብሪና። ታንኪ። ኣብቲ ናይ ጀርመን ዘለዎ ግሩፕ ኣፕዴት ትገብሮም ኣለኻ መስለኒ። እቶም ናይ ኣድቫንስ ከማን ፍሉይ ከነብሎም ኢና ደሓን። ደስ እንዳበለኒ ያ። ከነብል ኢና ያ። ሶ ኣሕፅር ኣቢልና ከነብላ ድሓን ግዜ ከይወስደልካ። ከመይ ርእይቶኻ እስከ ምናልባት ኣብዚ ናይ ኤሎን ማስክን ናይ ትራምፕን ዘሎ፣ ምናልባት ኣብቲ ብርኪ ናይ ተስላ I think ሾርት ከም ዝገበርካ እኳ ኣንቢብየ ነይረ። ሾርት ግበሩ ክንብሎም ከዓ ከቢድ እዩ፣ ብዙሓት ጀመርቲ ስለ ዘለዉና። ግን ያ ናትካ ርእይቶ ሓሳባት ክትህብ ትኽእል ኢኻ ኣብኡ። ያ፣ ወላ ሓንቲ ሾርት ጥራይ ደይኮንኩ ዝገበርኩዋሲ፣ ዋላ ብርክታት እውን ኣለኒ ከምቲ ቅድሚ ሕጂ ኢለካ ነበርኩ። ስጋብ ሕጂ ኣይሸጥኮን፣ ልዕሊ 3 ዓመት ስለ ዝሓዝክዎ ግን ምውራዱን ዘይምውራዱን ብዙሕ ፅልዋ ደሕድረለይ ኣይኮነን። ላይ ሎማዓንቲ ይረኣኽዎን፣ ትማሊ ዝረኣኽዎ ግን ከባቢ 85 ሚእታዊት ዓብዩ ኣሎ ማለት እዩ ብድምር ኣብ ተስላ ደለኒ። እሱ ኣክል ግን ሾርት ክገብራ ወሲነ ማለት እዩ። እቲ ናይ ዶናልድ ትራምፕን ናይ ኤሎን ማስክን ጉዳይ ትማሊ ንጀሚሩ። ቁሩብ ትማሊ ኣብቲ ዜና ወፂኡ ዝነበረ ኤሎን ማስክ ሓጎሱ ኣይገለፀን። በዚ ምክንያት ከዓኒ ቁሩብ ተስላ ትወርድ ተራእያ ማለት እዩ። እቲ ትማሊ እንታይ ድበል ትፅቢት ነይርኒ፣ ዋላ ዓንቲ ወይ ከማን ኣብቲ ናይ ጀርመን ግሩፕ ሰዲድያ ነይረ። ክዛረብ ኣይደለኹን፣ ግን እንታይ ኢለ ተፀብየ ነይረ፣ ናይ ክልቲኣቶም ባህሪ ፍሉጥ ነገር እዩ። ክልቲኣቶም ትዕቢተኛታት እዮም፣ ስዕረት ኣይቅበሉን እዮም። ደስ በሎም ናይ ምዝራብ ድሌት ከዓ ኣለዎም። ከምዚ እቲ ኣነ CEO ናይ ተስላ እየ እሞ ንስፔስ ኤክስ ወይ ድማ ንተስላ ፅልዋ ክሕድረሉ እዩ ዝበል ኣይኮነን ኤሎን ማስክ። ዶናልድ ትራምፕ ከም መራሒ ሃገር ከምዚ ዝዛረቦን ዘይዛረቦን ሓሲቡ ዝገብር ሰብ ኣይኮነን ማለት እዩ። እዚኣ ኣብ ግምት ስለ ደእተኽዋ ትማሊ ክልቲኣቶም ናይ ቃላት ምድርባይ ከም ዝገብሩ ርግፀኛ ስለ ዝኾንኩ ሾርት ገይረያ ማለት እዩ። ስጋብ 15 ፐርሰንት ዝጎድል ተፀቢየ ነው፣ 11 ፐርሰንት ስጋብ ዝኾን ተፀቢየ፣ ድሕሪኡ እቲ ናይ ሾርት ፖዚሽነይ ዓፅየ ማለት እዩ። ሓፈሻዊ ተሪእናዮም ያ እቲ ናቶም ምትህልላኽ ከም ዘይተርፍ ርዱእ እዩ ነይሩ። ካብ መጀመርቱ ተዳሪእናዮ ኩሉ እቲ ሕግታት ኣንፃር ናይ ተስላ እዩ ነይሩ ማለት እዩ። ዋላ ኢንዳይሬክት ተሪእናዮ ንተስላ ብፍሉይ ክሕግዛ ኣይክእልን እዩ። ማለት ንኩለን ናይ ኣሜሪካ ትካላት ገዲፉ ከም በዓል ጂኤም ፎርድ ገዲፉ ንተስላ ዳይሬክት ክሕግዛ እዩ ዝብል ትፅቢት ኣይነበረን ካብ መጀመርቱ ኣትሒዙ። ግን ተስላ ከምቲ ኩሉ ግዜ ንዛረበሉ ኣብ ዓውዲ ናይ መኻይን ወዲቓ እያ። ማለት ተኸራኸርቲ መፂኦም ልዕሊ ናይ ኤሌክትሪክ መኪና ከዓኒ እቲ ሃይብሪድ ዝበሃል ተፈታውነቱ ስለ ዝዓበየ ከም ተስላ ከም መኪና ኣወፈርቲ ኮይና ይፀንሓና። እንታይ ደኣ እቲ ናትና እምነት ኣብቲ ሮቦታክሲ ከምኡውን ኣብቲ ናይ ሮቦቲክስ እዩ ማለት እዩ። ሮቦታክሲ ያ ከምቲ ቀዲምካ ዝበልካዮ ዕለት 9 ኣብ ቴክሳስ ክንሪኦ ኢና። ሓደ ካብቲ ዝዓበየ ትፅቢት ዝግበረሉ እዩ ማለት እዩ። እቲ ናይ ሮቦቲክስ ከዓኒ ኣብ 2026 እዩ ማለት እዩ። ብከምዚ ከዓኒ ናይ ተስላ ብርክታተይ ከባቢ 3 ዓመት ሒዝዮ። ትፅቢት ናተይ ከዓ እንታይ እዩ? እቲ ምምፃእ ናይ ሮቦቲክስን ከምኡ እውን ናይ ሮቦታክስን ኣብዚ ፕሮፊት ክሓልፈኒ ብምባል እቲ ብርክታተይ ስጋብ ሕጂ ሒዝዮ ኣለኹ ማለት እዩ። ካልእ ከምቲ ክንከታተሎ ዝቐነናዮ ማለት እዩ፣ ናይ ዶናልድ ትራምፕ ዋላ ክልቲኦም ፅቡቅ ዝኾነ ዕርክነት ይሃልዎም ንተስላ ካብ መጀመርትኡ ኣይሓገዛን ማለት እዩ። ብውልቂ ነታ ትካል ፍፁም ኣይሓገዛን። ሓደ ዋላ እታ ትካል ኣብ ኣሜሪካ ሙሉእ ብሙሉእ ከውፍር እየ፣ በቃ መካይንሲ ኣብ ኣሜሪካ ጥራይ ክሰርሕ እየ፣ ብኡ ከዓ ካብቲ ግብሪ ክድሕን እየ ዋላ እንተ ኢላ፣ እቲ ኣብ ሓፂንን ኣሉሚኒየም ዘሎ ግብሪ እውን ንዓ ከቢድ እዩ። ምክንያቱ ብዙሕ ኣሉሚኒየምን ሓፂንን ኣብታ መኪና ስለ ዝግፀም፣ እዚ እውን ተስላ ሓጋዚ ይከውን ድዩ? ንተስላ ጥራይ ዘይኮነ ንኩለን እተን ኣብ ኣሜሪካ ዘለዋ ናይ መካይን ትካላት ማለት እዩ። ሓፈሻዊ ተሪእናዮ ያ እቲ ነገር ክቕፅል እዩ ዝመስል። ምክንያቱ እቲ ምስጢር ከውፅእ እንድሕር ኢሉ ዶናልድ ትራምፕ ከዓኒ ክምልሰሉ እዩ። ክንሪኦ ኢና ስጋብ ሓደ ወርሒ ገለ ዝኸውን ክልቲኣቶም ክጨፋጨፉ እዮም ወይ ከዓኒ ኣብ ስምምዕ ክበፅሖም ዝብል ግምት ኣለኒ። እቲ ዝበለፀ ነገር ኮ ክልቲኣቶም ድሕር ኣብ ስምምዕ በፂሖም ኢንሳይት ዝኾነ ምርዳእ ተገይሮም ዝበለፀ ክኸውን እዩ። ንክልቲኦም ኣይከሃስዮም እዩ። ድሕር ክልቲኣቶም ትዕቢቶም ክቕፅሉ፣ በቃ ትዕቢቶም ከይዓቀቡ ክንቅፅል ኢና ኢሎም ግን ያ እታ ጉዳይ መሊሳ ክትሻክር እያ ማለት እዩ። Yeah, interesting. Wow, it's crazy. ከም ዝበልካዮ ማለት እዚ ክንቆፃፀሮ ዘይንኽእል ነገር እዩ። ሾርት ምግባር ከዓ ዓብዪ ክስታይ እዩ። ንኩሉ ሪኮመንድ ዝግበር ኣይኮነን። ኦፍኮርስ እቲ ሾርት ማለት እንታይ ማለት ይብለና ኣሎ እዚ? ሾርት ማለት ደኣ ይጎድል ኢልካ ክትሕዝ ከለካ ኢኻ። ብክልተ ኣማራፂታት ኣሎ። CFD ዝበሃል ትምህርቲ ኣሎ። ንኣድቫንስ ንጀመርቲ ዝኸውን ኣይኮነን። CFD, contract for difference ኢኻ ትጥቀም መስለኒ ዶ፣ ሓቀይ ዶ ሮቢ? CDF እየ ዝጥቀም ኣነ። CFD ዋ። ያ ናይሮቢ CFD ዝጥቀም ኣብ በዓል Trading 212 ዘለኩም ማለት እዩ። ኣየዋፃእኩምን እዩ ተሊዳ፣ ምክንያቱ ሙሉእ ርድኢት ትገብሩ ኣለኩም። It's not very easy፣ ቀሊል ነገር ኣይኮነን፣ ነዊሕ ግዜ ትሕዞ ነገር ኣይኮነን። እቲ ካልኣይ ኣማራፂ ከዓ ኣሎ ኣብ brokerages ናይ ኦፕሽን ብምግባር buy put option ብምግባር ሾርት ክትገብሮ ተኽእሎታት ኣሎ ማለት እዩ። ከም ዝበልኩም ግን ንኩሉ ዝኸውን ኣይኮነ። At least 2 3 ዓመት 4 ዓመታት ኢንቨስት ዝገበርካ ከም መከላኸሊ ከም ሄጅ ዓይነት ክትጥቀመሉ ትኽእል። ሜላታት እቶም ኣባላትና እኳ ትፈልጥዎ ኢኹም፣ ምክንያቱ ብዛዕባ ኦፕሽን ተማሂርና ኢና መስለኒ ሮቢ። ያ ብዛዕባ ኦፕሽን ተማሂርና። ተመራፂ ይኮነ፣ ሓሲቡ ሓደገኛ እዩ። ርግፀኛ ክትከውን ኣለካ ኩሉ ግዜ። እንታይ ኣብ ወፍሪ እንድሕር ማርጂን ኣለካ ኮይኑ እቲ ገንዘብ ኣይናትካን እዩ። ልቓሕ እንድሕር ኣለካ ኮይኑ በቃ ኣዝዩ ኬዝ እዩ። ድሕር ኣብ ልቓሕ ወፍሪ ጌርካዮ ዋላ ዴሊ ትሬድ ክገብር ኢልካ ሎም መዓንቲ ኣቲኻ ከይሰለጠካ እንድሕር ሓዲሩ ዋላ ሓንቲ ነቲ ናትካ ገንዘብ ሒዝካዮ 3 4 ዓመት ክትፀንሕ ትኽእል ኢኻ። ማርጂን እንተኮይኑ ግን ያ ክድውልልካ እዮም ግድን፣ ያ ወይ ገንዘብ እቱ ወይ ከዓኒ እንዳበልካ ትከይድ ኢኻ። ምናልባት ኣብ ኤሮፓ ዘለኹም እቲ ሕጊ ሓግዘኩም ይኽእል እዩ፣ ካብቲ ደዋፈርኩሞ ንላዕሊ ክትጠፍኡ ትኽእሉ ኢኹም። ካብ ኣሜሪካ ወፃኢ ዘለኹም ግን ያ ቁሩብ ክብድ ዝበለ እዩ፣ ካብቲ ዝወፈርኩሞ ንላዕሊ ክትቅፅሉ ትኽእሉ ኢኹም። ስለዚ ንጀመርቲ ተኾንኩም ካብ ዓመት 2 ዓመት ዘዋፈርኩም ተመራፂ ኣይኮነን ማለት እዩ። ድሕሪ ትኽክል ዝኾነ ርድኢት ኣለካ ኣብቲ ትካል፣ ኣብቲ ተውፍሮ ዘለካ ትካል ማለት እዩ፣ ክውስኽ ድዩ ክጎድል ድዩ፣ ድሕሪ ትኽክለኛ ዝኾነ ርድኢት ኣለካ ኮይኑ ዓይንኻ ከይሓሰኻ ከተውፍር ትኽእል ኢኻ። ንኣብነት ተስላ ትማሊ ሲ X10 እየ ከይደ ኖ፣ extremely risk እየ ወሲደ ማለት እዩ። 10x ጌርካ X10፣ ዋው። X10 ያ ኖ ርግፀኛ እየ ነይረ፣ ምክንያቱ ባህሪ ናይዞም ክልተ ሰባት ኣንድ ዓዲዐ ስለ ዝፈልጦ ማለት እዩ። ብፍላይ ናይ ኤሎን ማስክ ባህሪ፣ ናይ ዶናልድ ትራምፕ ዘይኮነ ናይ ኤሎን ማስክ ባህሪ ብጣዕሚ እዩ ዝርዳእኒ። ከምኡውን ተስላ ትወርደሉ ግዜ ብጣዕሚ እዩ ዝርዳእኒ። ትውስኽ ከላ ይርዳእኒ እምበር ክትወርድ ከላ ቀጢፋ ትርዳእኒ እታ ትካል። ትውስኸሉ እዋን ግን ፈፂሙ እዩ ዘይርዳእኒ ንዓይ ማለት እዩ። ትወርድ ከላ extremely ተስላ እንድሕር ደኣኒ ከባቢ 5 8 መዓልቲ ኣከታቲላ ተኸይዳ ካብኡ ምውራድ ኣይተርፋን እዩ። ስለዚ ንክትርድኦ ከምዚ ኣዝዩ ክብድ በለ እዩ። ሎማዓንቲ ክትውስኻ ሎማዓንቲ ክትጎድል ኢልካ ዋላ ሓንቲ ትፈልጦ ነገር የብሉ። ማርኬት ኣብ ልክዕ ሰዓት ትሕዞን ኢኻ። ከምኡ እንተዝኸውን ነይሩ ምውፋር ኣየድልየናን፣ ልክዕ ኣብታ ተድልየና መዓልቲ ምገበርና። ግን ንፈልጦ ነገር ስለ ዘይብልና ኢና ኩሉ ግዜ ዶላር ኮስት ኣቨሬጅ ንገብር። ግን ልዑል መፅናዕቲ ተጌርካ፣ ኣዝዩ ስፍሕ ዝበለ መፅናዕቲ ተወሲድካ፣ ብዙሕ ሓበሬታ ተንቢብካ፣ ዜናታት ፋንዳሜንታል ርኢኻ ግን ያ ማርጂን ወሲድካ እውን ወፍሪ ክትገብር ትኽእል ኢኻ። ኣዝዩ ውፅኢታዊ እዩ። እቲ ሪስክ ከዓኒ ካብቲ ኖርማል ተወፍሮ ብከባቢ 50 ሚእታዊት ዓቢ ማለት እዩ። እዚ ማለት ዘለካ ገንዘብ ጥራይ ዘይኮነሲ ብላዕሊ ተወሳኺ ዕዳ የምፃልካ ማለት እዩ። ናትዎ ገፊሕ ትምህርቲ ክሳይ ዘድልየ። ታንኪ ሮቢ። ኣብ ናይ ክሪፕቶ ተሪኢና ኣሕዋት ሰርፕራይዝ፣ ምክንያቱ ከምቲ ዝበልኩኹም ዶናልድ ትራምፕ እቲ ዝሓየለ ፖለቲክስ ኣሜሪካ ስለዝኾነ ማለት እዩ። ፕሬዚደንት ናይ ኣሜሪካ ተኮይኑ ፕሬዚደንት ናይ ዓለም ማለት እዩ። ኣነ ከምኡ እየ ዝሪኦ ኣትሊስት። ኦፍኮርስ ቻይና ራሽያ ገለ ክንብል ንኽእል ኢና። ኣሜሪካ is the leader፣ መራሒት ንሳ እያ። ብዓይኒ ሃብቲ ድዩ፣ ብዓይኒ ቴክኖሎጂ ምዕባለ ድዩ፣ ብዓይኒ ኣተሓሳስባ ተኮይና ከዓ ኤላን ማስክ እዩ። ናይ ክልቲኦም ፅልዋ ዋላ ኣብ ቢትኮይን ከማን ፅልዋ ገይሩሉ ንሪኦ ኣለና። ከባቢ 101 ወሪዳ 110 በፂሓ ነይራ። ሎሚ 105 106 እያ ነይራ። ናይ ከባቢ 3.3 ፐርሰንት ጎዲላ ኣላ ማለት እዩ። ኢተረም ከምኡ 6 ፐርሰንት፣ ኦልሞስት 6፣ ከባቢ 6 ፐርሰንት ክትጎድል ከላ XRP ናብ ክልተ ወሪዳ ትልኩም ኣላ። ሶላና ናብ 144፣ ዶጅ ኮይን ኣለኩም ኣለ ንወፈትለኩም ዲኹም ኣብ ADA 5 ፐርሰንት ክጎድል። ብሓፈሻ እቲ ክሪፕቶ ከዓ ልክዕ 5 6 ፐርሰንት ክጎድል ርኢናዮ ኣለና ኣብዚ ማለት እዩ። ናይ ኦፕሽን ኣጋጣሚ እስከ ናይ መን ክርእየልኩም፣ ናይ ተስላ ድያ ሓቂ ኢልኩም ክንርኢ ፀኒሕና። ናይ ተስላ ክንሪኣ ደኡ ከለና ኦፕሽን ክንደይ ከም ዝጎደለ ወይ ገለ ሮቢ ንኩሉ ዝኸውን ኣይኮነን። I think ኩሉ ግዜ ወር ንገብረኩም እየ፣ ጠንቀቀኩም እየ። You have to know what you're doing። ንእሽተይ ግን ክንሪኦ ንኽእል ኢና ጀስት እቲ ናይ ኦፕሽን ከመይ ከም ዝኸደ ማለት እዩ። So trade ተስላ ኦፕሽን ኢለ ኣብዚ USA ዘለኹም ሮቢንሁድ ክትጥቀሙ ትኽእሉ ኢኹም፣ ወላ UK ከማን ክትጥቀሙ ትኽእሉ ኢኹም። ግን ሪኮመንድ ኣይኮነን፣ UK ካልእ ኣለኩም ዝበዝሐ። So ኣብዚ ኣባይ ኢልካ ፑት ኦፕሽን ትብል እንተሪኢኹማ፣ so 330 በፂሓ ሎሚ 300 ንኣብነት እንተሪእና 6000 ፐርሰንት ወሲኹ ትርኢ ኣለኻ ሮቢ ኣብዚ። ዋው። That cannot be real. Oh my God. ክገርመካ 360 ከላ I was thinking no ናይ ሎማዓንቲ ገለ ይሕሱን እየ፣ ዝኩሉ ዝመፀ ገለ ዜና ፅቡቅ ገይረ ተኸታተልኩዎን ሓፈሻዊ 360 ከላ ግን ምክንያቱ ሓደ ኣብ ሎንደን ከለኹ ማለት እዩ ፅቡቅ ናይ ኦፕሽን ትሬድ ዝገብር እዩ ስኻ ሓደ ሓውና ማለት እዩ ንዘራረብ ነርናስ ኢልኒ እዚኣ ናይ ተስላ ኣብታ ናይ ሮቦት ታክሲ ድዩ ገለ እታ ፍጻመ ኤቨንት ክትበጽሕ ከላ ላዕሊ ክትከይድ እያ እሞ ሽዑ ሾርት ክገብራ እየ ገለ ዝብል ነይሩ፣ ባይ ፑት ኦፕሽን ክገብር ማለት እዩ። ኣጋጣሚ ኮይኑ ቅድሚኣ እያ በጺሓ ዘላ። ኦፍኮርስ ማዕረ ከምኡ ኣይኮነን። ሓፈሻዊ ግን 360 ከላስ 400 ገለ ትበጽሕ ትኸውን፣ ንእሽተይ ዶ ክንጽበያ ገለ ዝብል ግምት ነይርኒ። ባይ ዘ ወይ ረእይዎ፣ 7000 ፐርሰንት፣ 5000 ፐርሰንት፣ 5000 ፐርሰንት። This is crazy, no? ብጣዕሚ እያ። ሎማዓንቲ ሃንደበት ምዃኑ ዲኻ እቲ ሓፈሻዊ? ሃንደበት እዩ። ናይ 20 ፐርሰንት፣ 300 ትበጽሕ ኢልካ ተብል ተዋፍር 6000 ፐርሰንት። It's crazy. No፣ ሓፈሻዊ ከማነይ ተስላ ትሕቲ 1 ትሪልዮን ማርኬት ካፕ በፂሕና ኣለና፣ 917 ቢልዮን። እንተልካ ተመሊስከ ሮቢ፣ ምናልባት ኣብ ፀኒሐ ሓንጎለይ። ትሕቲ 1 ትሪልዮን ማርኬት ካፕ ወሪዳ ኣላ ሎማዓንቲ። ኦፍ ኮርስ፣ 280 ክንደይ ኣውትስታንዲንግ ሼርስ ዘለዋ እያ? ሓደ ነጥቢ ክንደይ በፂሓ? ድሕሪ ታይዋን ሰሚኮንዳክተር መበል 11፣ 917 ቢልዮን ወሪድና ኣለና ሎማዓንቲ። ያ፣ ያ፣ ያ። 4 ፐርሰንት። ዲስኣፖይንቲንግ። ኣብኡ ከለና ካብ ተስላ ከይወፃና ናይ ብሮድኮም ዶ ኤርኒንግ ኣሎ ኢልካ ነርካ ሓቀይ? ብሮድኮም ያ፣ ኤርኒንግ ወፂ እኮ። እስከ ክንደይ ክሪኦ ፀኒሐ? ወሪዳ እኮ ብሮድኮም 1 ፐርሰንት መስለኒ ረቨኒው። እስከ ፅናሕ ደጊመ ክርስያ። ወፂ እኮ። ክርእየልካ ክእል ግደፍ ደሓን ሮቢ። ኤርኒንግ ፐር ሼር፣ EPS፣ 1.5457 ዝነበረ ብ1 ፐርሰንት በሊፃቶ፣ 1.58 መፅያ ማለት እዩ። ረቨኒው ኣታዊ ማለት እዩ 14.97 ትፅቢት ዝነበረ 15 መፅያ፣ ብንእሽተይ ቢት ገይራቶ። ሶ ከምቲ ሰሚኮንዳክተር ዘለዎ ፅቡቅ ገይራ ኣይኮነትን በሊፃቶ። ፕሮባብሊ በዓል ኤንቪዲያ ክጎድላ ግበአን ባይ ዘ ወይ በዚ ውፅኢት። ያ፣ ብኸምኡ እንዲ ብሮድኮም ሎማዓንቲ ክፅበያ ኣምስየ ቀንዲ ኣቴንሽነይ ከማን ናብኡ ኮይኑ፣ ምክንያቱ ናይ ተስላ ሙሉ መዓልቲ ክሪኦ ስለ ዝወዓልኩ። ድበሃል ነገር የለን። ኩሉ ኢሎሞ እዮም ሎማዓንቲ ማለት ሓፈሻዊ። ምናልባት ምስቲ ኤሎን ማስክ ተዛሪብዎ ዘሎ ናበየናይ ኣንፈት ከም ዝኸይድ ኢና ክንሪኦ እምበር፣ እቲ ናይ ተስላ ተባሂሉ እዩ። ያ፣ ያ፣ ኮርዊቭ፣ ኣይ ቲንክ ኮርዊቭ ኣለኻ ዲኻ ፋጨ? ኮርዊቭ 30 ድያ 40 ከላ ኮርዊቭ ርእይዋ ኢሉ ነይሩ። ኣይ ቲንክ እቲ ቢዝነሶም እኳ ፅቡቅ ኣይኮነን። ንሳ ከዓ 17 ፐርሰንት ጎዲላ። ከምኡ ክብለኩም ግን ናብ 160 ከይዳ፣ ካብ ዜሮ ኦልሞስት ማለት እዩ። ካብ ክንደይ ከይዳ ነይራ ምስ ኤንቪዲያ ዝተተሓሓዘት? ካብ 35 ዝኣተወት ናብ ክንደይ በፂሓ ንሪኣ ኣለና? ላዕሊ ከይዳ ብሓፂር ግዜ። ሎሚ ከዓ IPO ዝኣተወት ሰርክል ትፈልጣ ዲኻ? እዚ USDT ትፈልጦ እንዲኻ? USDT ናይ USDT ዝሓቆፈ እዩ ሰርክል። ከዓ ሎማዓንቲ እያ መስለኒ IPO ኣትያ። ናይ ከባቢ 168 ኣትያ። ሓደስቲ IPO ክኣትዋ ከለዋ ብጣዕሚ ክውስኻ ይርእየና ኣለኹ ኣብዚ ሓፂር ግዜ። Somehow it's interesting. IPO እኮ መብዛሕትኡ ግዜ ቀልጢፉ እዩ ዝኸይድ። ብፍላይ ሓደ ሰሙን ገለ ብጣዕሚ እዩ ዝኸይድ። ድሕሪ ሓደ ሰሙን ሽዑ ሬዲ ክትከውን ኣለካ ንሾርት ማለት እዩ። ክራሽ፣ ክራሽ ዝገብር ኣሎ ሓደ ክልተ ባይ ዘ ወይ። ኢተሮ ሕጂ ብዝሓለፈ ኣትያ፣ ወላ ሓንቲ ውፅኢት ኣይምፀትን መስለኒ እንተዘይተጋግየ። ያ፣ ተመሊሳ እኮ ዳ ጎዲላ መስለኒ ካብ ዝነበረቶ። ኣሎ ዝውስኽ ኣሎ ዝጎድል ኣሎ። ሓፈሻዊ ግን ኤክስትሪምሊ ሪስኪ፣ IPO ብዙሕ ሪኮመንድ ዝገብሮ ኣይኮንኩን። ያ፣ ተስላ ፅባሕ እውን ካብ 8 ፐርሰንት ክሳብ 10 ፐርሰንት ክትጎድል እያ። Who knows፣ ዝፈልጦ የለን። That's speculation፣ ሓሳባት ናትና ኢና ክንህብ ንኽእል። Of course, as I said, I believe it will be ከባቢ 230፣ 250 ከባቢ ክትከይድ ትኽእል እያ ዝብል እምነት ኣለኒ። ስቲል ከምኡ 180 ከምኡ እንዳበልኩ ግን ስቲል ዝሸጠሉ ምክንያታት ወላ ሓንቲ ኣይረኣኹሉን ኣብዚ ግዜ እዚ። ኣት ኦፕሽን ድዩ ገለ ምገበሩ ነይረ እምበር I wouldn't sell it this time. ካብ ተስላ ዝሸይጥ ከም በዓል ኤንቪዲያ ክሸይጥ ከማን ምቐለለለይ ነይሩ ኣብዚ ግዜ ዝብል እምነት ኣለኒ። ካልእ ትውስኸሉ እንተሃልዩ ሮቢ? ያ፣ ያ፣ 9000 ፐርሰንት፣ የስ፣ ታንክ ዩ ቤስት ኣውቶሞቲቭ፣ ያ። ወላ ሓንቲ፣ ምርግጋእ ጥራሕ እዩ ዝበዝሑ። ዝኾነ ጀማሪ እኮ ብተስላ ድጅምር መስለኒ። ኣብ ተስላ ወፊርኩም ዘለኹም ወላ ሓንቲ ደሸግር ዝበሃል ነገር የብሉን። ኩሉ ግዜ ኣብ ማርኬት ዘሎ እዩ። ባድ ኒውስ ክመፅእ ከሎ ወላ ሓንቲ፣ that is good። ያ፣ ባድ ኒውስ ማለት ሲ መሊስካ መክሰብ ምምፃእ ማለት እዩ። ኩሉ ግዜ እንድሕር ፅቡቅ ዜና ጥራይ ድመፅእ ኮይኑ፣ ፅቡቅ ዜና ድመፅእ እንድሕር ኮይኑ ዕዳጋ የለን ማለት እዩ። ኩሉ ግዜ ኣግድን እዩ ሕማቅ ዜና ክመፅእ ኣለዎ። እቲ ናይ ታሪፍ ድዩ ዋላ እዚ ናይ ኤሎን ማስክ ናይ ዶናልድ ትራምፕ ደይምስማዕ፣ ወላ ሓንቲ፣ ቡሊሽ ንተስላ እዩ ማለት እዩ። ሕጂ ብዙሕ ደሰክፍ ዝበሃል የብልናን፣ ምርግጋእ ጥራሕ እዩ። ተስላ ውዒላ ሓዲራ ምምላሳ ኣይተርፋን እዩ። ምክንያቱ ክትውስኽ ከላ ተስላ ከምተን ካልኦት ትካላት ኣይኮነትን። ኣከታቲላ ስጋብ 10፣ 15 መዓልቲ ከየዕረፈት ትውስኽ ትካል እያ ማለት እዩ። ከምዚ ዳርጋ ትካላት ኣይረኣየንን። መብዛሕትኡ ግዜ በዓል ኤንቪዲያ ንባዕላ ተሪእናያ ሲ እንድሕር ወሲኻ ካብ ክልተ መዓልቲ ዝሓልፍ ኣይኮነን፣ ብድሕሪኡ ክትምለስ እያ ንሪኣ ማለት እዩ። ተስላ ግን ንነዊሕ ግዜ ክትውስኽ ንሪኣ ትካል እያ። ክትድይብ ከላ ከዓኒ ዋላ ነቲ ናይ 350 380 በፂሓቶ ነበረት ፈንጢሳ ከይዳ ናብ 500 ክትኣቱ እውን ትኽእል እያ። ስለዚ ምርግጋእ ጥራሕ እዩ ዘድልየና። ኩሉ ግዜ እንታይ ደሎ ኣብ ማርኬት ድሕራ ሎንግ ተርም ኢንቨስተር ኮንካ ወላ ሓንቲ ሽግር ዝበሃል የብልካን። ውዒሉ ሓዲሩ እቲ ማርኬት ምምላሱ ኣይተርፎን እዩ። ከምኡ ናይ ኤሎን ማስክ ናይ ዶናልድ ትራምፕ ዘይምስማዕ ንፅቡቕና ክኸውን ይኽእል እዩ። እቶም ኣብ ተስላ ውፊርኩም እሞ ከዓ ላዕሊ ከላ ሒዝኩማ ዝወረድኩም ሰባት ኣለኹም፣ ዶላር ኮስት ኣቨሬጅ ብምግባር ነቲ ናትኩም ማርኬት ክተረጋግእዎ ትኽእሉ ኢኹም። ኣብ ዝሓፀረ ግዜ ከዓ ክትምለሰና ተስፋ ንገብር ማለት እዩ። ብዙሕ ዘጨንቕ ኣይኮነን ናይ ተስላ ነገር። ድሓር ዕለት 1 ድዩ ክኸውን ዘሎ ብርሂን ዋላ ዕለት 9 ናይ ቤት ፍርዲ ቆፀራ ከዓ ኣለዎም ውሳነ ክህቡ እዮም መስለኒ። ኦኬ፣ እቲ ዝኽፈሎ ገንዘብ ናይ ኦፕሽን ዝነበሮ ድዩ? እዎ፣ እቲ ናይ እገዳ ናይ ታሪፍ። ኣይ፣ I don't know። ያ፣ ዕለት 9 ወይ ዕለት 1 ይመስለኒ ዘለና። ሽዑ እውን ኣንፃር ናይ ዶናልድ ትራምፕ ውሳነ ክወሃብ እዩ ማለት እዩ። ኣይገንትልሽ ንሳቶም እዮም እቶም ናይ ዶናልድ ትራምፕ ታሽሙ ክህብ እዩ ማለት እዩ። ናይቲ እገዳ ተዋሂቦ ዘሎ ሲ ኣንፃሩ መልሲ ክህብ እዩ። ስጋብ ሽዑ መልሲ ክህብ ተዋሂቦ ኣሎ። እቲ ላዕለዋይ ቤት ፍርዲ ከዓ ውሳነ ክህብ እዩ ማለት እዩ። ወይ ዶናልድ ትራምፕ ጠጠው ከብልዎም ወይ ድማ ከም ድሌቱ ውሳነ ክውስን እዩ ማለት እዩ። ካብ ክልቲኡ ሓደ እዩ ኣሎ፣ ክንሪኦ ኢና። እንድሕር ደኣ ኣንፃር ዶናልድ ትራምፕ ውሳነ ተዋሂቡ ብቲ መዓልቲ እቲ፣ ያ፣ I think ተስላ ክትውስኽ እያ። I am sure። ምክንያቱ እቲ ምስማዕ ኣብ መንጎ ክልቲኦም ስለ ዘሎ። እስከ እታ ዕለት ክዝክራ እያ እሞ ከነብል ኢና። ኦኬ፣ ፅቡቅ። ኣብኡ ከለኹ ኣብዚ ባንክ ሕሳባት ናይ ባንክ እንታይ ኢልካና ኣለኻ? ኣብ መንጎ ሾርት ምግባርን ብካርታ ምጥላዕን ዘሎ ፍልልይ እንታይ እዩ? ምጥላዕ ማለት ዘይትፈልጦ ነገር ምግባር እንዲ ሓፈሻዊ፣ እዚ ሾርት ምግባር ክንብል ከለና ንኣብነት ባይን ፑት ኦፕሽን ክኸውን ከሎ እቶም ሃብታማት ሄጅ ፋንድ ዝገለ ዝጥቀሙሉ ሜላ እዩ። ምስ ቁማር ክተተሓሕዞ ኣይትኽእልን ኢኻ። ከም መከላኸሊ ከም ሄጅ እዮም ዝጥቀሙሉ ማለት። ንኣብነት ኣብ ስቶክ ማርኬት ወይ ገዛ ንምንታይ ትወፍር ተልካኒ ዝበዝሐ ሰብ ኣንፃር ኢንፍሌሽን ሓደ ካብቲ መከላኸሊ ኢንፍሌሽን እዩ። ስለዚ ሄጅ ካብ ኢንፍሌሽን ክትገብር ኢኻ ተዋፍር ዘለኻ። ስለዚ እዚ ከዓ ኣጋጣሚ ከም ናይ በዓል ተስላ ከይወርድ ቀልጢፉ ኢሎም ሾርት ገብርዎ ማለት እዩ። ስለዚ ከም ሜላ፣ ከም ስትራተጂ ዝጥቀሙሉ ኣለዉ። ገለገለ ግዜ ከዓ ከም ቁማር ዝጥቀሙሉ ኣለዉ። ኩሉ ግዜ ግን ዘይትፈልጦ ነገር ትገብር እንተሃሊኻ እዩ ቁማር እምበር ኩሉ ቁማር እዩ ክትብሎ ኣዝዩ ኣሸጋሪ ማለት እዩ። ብኸምኡ ኢና ንኩሉ ክኸውን ኣይክእልኒ ንብሎ ዘለና ከዓ ስትራተጂ የድልዮ እዩ። ብዙሕ ገንዘብ እንተሃሊካ ኢኻ ናትካ ሄጅ ምግባር ዘድልየካ። ገለ ዝብል ሜላታት ምጥቃም ኣዝዩ ኣገዳሲ እዩ። ንዓና ከም ሕብረተሰብ ግን I think ብዙሕ ሪኮመንድድ ዝኸውን ኣይኮነን እቲ ሾርት ምግባር። ከም ዝበልኩኻ 3፣ 4፣ 5 ዓመት ወሲድካ ተዋፊርካ ንኣብነት 1 ሚእታዊት ካብቲ ኩሉ ወፍርካ ሾርት ተጌርካ it makes sense። 50 ፐርሰንት ካብ ዘለካ ወፍሪ ሾርት ተጌርካ ግን ሽግር ይኸውን ማለት እዩ። ኣብ ኢቶሮ ዶ ኣብ ትሬዲንግ 212 ኣብ ክልቲኡ ሕማቕ እዩ። ኤሪያ ዩቲዩብ፣ just be careful። ካብ ክልቲአን ምረፅ ተትብልኒ ግን ትሬዲንግ 212 ይፀፍፍ ይብል ኣነ ማለት እዩ። ኦኬ፣ ተጌርካ ዶ ትኾን ሮቢ? ያ፣ ርእየ ኣለኹ። እቲ ናይ ይግባይ ቤት ፍርዲ እዩ ኣንፃር ዶናልድ ትራምፕ ውሳነ ክህብ ማለት እዩ። ን9 ሰነ ዝኸውን ዘሎ ዕለት 9 ክንሪኦ ኢና ማለት እዩ። ያ። ገለ ናይ ኣሜሪካ ትካላት ብዙሓት ኣይኮናን፣ ግን ገለ በፃብዕ ዝቁፀራ፣ ከምኡ እውን እቲ ታሕተዋይ ቤት ፍርዲ ማለት እዩ። እቲ ላዕለዋይ ቤት ፍርዲ ነቲ እገዳ ጠጠው ኣቢልዎ፣ እቲ ታሕተዋይ ቤት ፍርዲ ከምኡ እውን እቶም ገለ ትካላት ኣንፃር ዶናልድ ትራምፕ ውሳነ የሕሊፎም ነይሮም። ዶናልድ ትራምፕ ከዓ ይግባይ ስለ ዝበለ ንላዕለዋይ ቤት ፍርዲ እቲ ታሪፍ ከም ዘለዎ ክፀንሕ ተሰሚዖም ማለት እዩ። እዚ ግን ስጋብ 9 ሰነ ማለት እዩ። ዕለት 9 ከዓኒ እቲ መንግስቲ መልሲ ክህብ እዩ። እቲ ዝህቦ መልሲ ክንሪኦ ኢና ማለት እዩ። እንድሕር እቲ ቤት ፍርዲ እቲ ናይ መንግስቲ ግብረ መልሲ ቅቡል ኮይኑ ረኪቦ እቲ ታሪፍ ያ ዶናልድ ትራምፕ ከም ዘለዎ ክቕፅሎ እዩ። እንተደይ ኮይነ ግን ክዓግትዎ እዮም ማለት እዩ። እንድሕር ዶናልድ ትራምፕ ኣብዚ ተዓጊቱ ከዓኒ ያ ንተስላ ሓደ ካብቲ ዝዓበየ ውፅኢት ክኸውን እዩ። ተስላ ክትምለስ ክንሪኣ ኢና ማለት እዩ። እንድሕር ዕለት 9 ኣንፃር መንግስቲ ወይ ከዓ ኣንፃር ዶናልድ ትራምፕ ውሳነ ተዘይተዋሂቡ ድማ ተስላ ክትጎድል ክንሪኣ ኢና ማለት እዩ። ሓደ ካብቶም ዝዓበየ መዓልቲ ክትከውን እያ። ደጊምና ሽዑ ተራኺብና ዝሓሸ መስለኒ። ተዘይኮነ ግን ስጋብ ሕጂ ዘሎ ሓበሬታ ነዚ መስል ማለት እዩ። ያ፣ ፐርፌክት። ታንክ ዩ ሮቢ። ተፀቢና ሕጂ እንተገዛእና ተስላ ከመይ ይመስለካ? ትቕፅል ዶ ትኸውን? I mean ከምዚ ንብለኩም ዜና ንብለና ንብሎ ዘለና ዜና እዩ። It's a bit challenging። ከምዚ ምግባር ይበልፅ ክንብል ኣይንኽእልና። ዝበዝሐ ግዜ The fact is ሰብ ክፈርሕ ከሎ፣ ብጣዕሚ ፓኒክ ክገብር ከሎ እስኻ ትገዝእ እሞ ፅቡቅ ውፅኢት ተምፅኣሉ። ብዙሕ ግዜ ርኢና ኢና፣ ብዙሕ ግዜ ተዘራሪብናሉ ኢና። ናይ ተስላ ናይ ኤለን ማስክ ክንደይ ኔጌቲቭ ክንደይ ኣሉታዊ ዘይመፀ፣ ባንክራፕሲ ከጋጥሞ እዩ ተስላ ፅባሕ ገለ በሃል ነይሩ እዩ። እዚ ኩሉ ሰጊራ እያ ከባቢ 1 ትሪልዮን ማርኬት ካፕ በፂሓ ዘላ። ስለዚ እዚ ይመስል እቲ ሂስትሪ ናቱ ማለት እዩ። ከምኡ ዲ ክድገም ኣይኮነን ዝፈልጦ የለን። ኩሉ ግዜ እቲ ሂስትሪ ቅድሚ ሕጂ ዘጋጠመ ግን ከም መፅንዒ ወሲድና ምናልባት ክሕግዘና ይኽእል እዩ። One thing is for sure ግን ናይ ተስላ ክትወርድ ከላ ከባቢ 19፣ 19 ዘይኮነስ 9፣ 10፣ 15 መዓልቲ ኣከታቲላ ካብተን ዝጎድላ ትካላት እያ። ስለዚ ኦረዲ ሓደ ክልተ ሰለስተ ኣርባዕተ ሓሙሽተ ግዜ ጎዲላ ኣላ። ናይ ሎሚ እውን ጉዳሉ ካብ ብጣዕሚ ብዙሕ 15 ፐርሰንት ብጣዕሚ ኣሎ እቲ 278 ወሪዳ ኣላ። ስለዚ ምናልባት እቲ ናታ ትረንድ ዳውን ትረንድ ክኸውን ከሎ ወይ ክትወርድ ከላ ስኢላ እያ ትወርድ። ስለዚ ብኸምኡ እያ ንኸዓ ስቲል ሎንግ ወይ ኣለዋ ኣብቲ ንብሎ ክትበፅሕ ዝብል እምነት ዘለኒ ማለት እዩ። ሓፈሻዊ ግን it's a bit challenging። ሕጂ ግዛእ ሕጂ ትግዛእ ገለ ክብል ብጣዕሚ ከቢድ እዩ። ዝሓለፈ ዋላ ትረንድ እንተሪኢኹም ኣብዚ ዋላ ልክዕ ካብኡ ማለት እዩ 264 ተመሊሳ ነይራ ሽዑ ከዓ ትሪእዋ ኣለኹም ማለት ትሪኣ ኣለኻ ዶ ሮቢ? ዝሓለፈ እቲ ኤርኒንግ ዝሃብሉ ግዜ ፅንሕ ኢላ ካብ 200 360 ናብ ክንደይ ወሪዳ? ናብ 230 ወሪዳ። ክንደይ ግዜ እያ ዳውን ኮይና? ኣብዚ ተሪኢኹም ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ ሸውዓተ ሸሞንተ ትሽዓተ 10 11 13 ግዜ ኣከታቲላ ብጣዕሚ ዳውን ኮይና። ቅድሚኡ ዝነበረ ከማን ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ ሸውዓተ ሸሞንተ ግዜ 8 መዓልቲ ኣከታቲላ ኔጌቲቭ ኣሉታዊ ማይናስ 0 ክኸውን ይኽእል እዩ፣ ማይናስ 5 ማይናስ 1 ክኸውን ይኽእል እዩ፣ ማይናስ 5 ፖዘቲቭ ክትከይድ ከላ ከዓ ልክዕ እንተሪኢኹሞ ልክዕ ከምኡ ክትቆፅርዎ ትኽእሉ ኢኹም። ኣብዚ በዚ ከዓ ልክዕ ከምኡ ፖዘቲቭ ክትከይድ ከላ ሕጂ ከም ዝበልኩም ከም ሚም ዓይነት ስቶክ እያ። ከም ሚም ስቶክ ማለት እዩ ከዓ GME ጌም ስቶክ ገለ ዝበሃል ሰሚዕኩሞ ትኾኑ ኢኹም። በቃ ክውስኽ ከሎ ስኩዊዝ ዝገብር ቀጢኑ ላዕሊ ይኸይድ፣ 300 400 ፐርሰንት ይወስኽ። እዚኣ ከዓ ዓባይ ትካል ክንሳ ግን ኣካይዳ ከም ናይ ሚም ዓይነት ስቶክ እዩ። ብጣዕሚ ቻለንጂን እያ። The only way ንተስላ ማኔጅ ክትገብሮ ትኽእል ዶላር ኮስት ኣቨሬጅ እናገበርካ ጥራይ እዩ እምበር you cannot time it። So እሱ እቲ ሓበሬታ ዘለኒ ናይ ተስላ ክቡራት ኣሕዋት። ወፍሪ ጠቕላላ ዘይብልኩም ትኾንኩም ግን why not? At least ክልተ 10 ብር ክተገዛእኩም ዝፅላእ ኮይኑ ኣይስማዓንን እዩ። Yeah, I think ነዊሕ ፀኒሕና መስለኒ፣ ከባቢ 1 ሰዓት። ምናልባት ገለ ሕቶታት ሃሊኩም ዝበዛሕኩም እኳ ክገዝእ ዶ ክሸይጥ ሪኢኹም ትብሉ ዘለኹም መስለኒ። Buy now half of it። Yeah, that's, yeah, dollar cost average 100 ክትገዝእ ተኮይንካ ሓደ ክትገዝእ ትኽእል ኢኻ ከም ዝብሎ ዘሎ። ፍርቂ ድዩ 20 ሚእታዊት ካብቲ ሓሲብካዮ ዘለኻ ድዩ 50 ሚእታዊት ከም ሓደ ኣማራፂ ክትጥቀመሉ ትኽእል ኢኻ እምበር I think ቀሊል ድዩ? እስከ እቶም ነዊሕ ልዕሊ 3 4 ዓመታት ዘዋፈርኩም እንተሃሊኹም what do you guys think? ኣብቲ ኮመንት ሴክሽን እስከ ፃሓፉልና። Do you think it's easy ከምዚ ነቲ ማርኬት ታይም ክትረኽቦ? ንኣብነት ተስላ እዋ እዚኣ ክትግዛኣላ ግዜ ዝበለፀት እያ ገለ ክትብሎ ቀሊል ዶ መስለኩም? የስ ወይ ኖ ኢልኩም ተፃሓፉ። እቶም ነዊሕ ዘዋፈርኩም ጅስት ንእሽተይ ሓሳባት ክወስዱ ማዕረ ከመይ ከቢድ ከም ዝኾነ ከምኡ ዓይነት ምኽሪ ክትብ ኢለ እየ። ታይም ማርኬት እዚኣ ዝተሓተት እሞ እዚኣ ዝበለፀት ግዜ ክትብሎ ወይ ገለ ከመይ ይመስለኩም? ቀሊል ትብሉ የስ፣ ከቢድ ትብሉ ከዓ ኖ። I think the best thing to do is ዝገርመካ እኮ ብሬን ማርኬት እንድሕር ደኣኒ ብጣዕሚ ወሪዱ እዩ ክድይብ ዝኽእል። ምክንያቱ እቶም ዕድል ረኪቦም ዘይነበሩ ዝበለፀ ዕድል ስለ ዝረኽቡ ብጣዕሚ ዝኸደሉ ማርኬት እንተ ደኣ ብጣዕሚ ወሪዱ እዩ። ድሕራ ቀፃሊ ዝኸይድ ዝድይብ ዝድይብ ኣሎ ኮይኑ ግን ኦኬ ሓሊፍኒ ኣሎ። ወላ ኣብቲ እንታይ ኢና ድብሎ ኣብቲ ቴክኒካል ኣናላይዝ ፋንዳሜንታል ተሪኢኻ ያ ወሲኹ ይውደል ብዘየገድስ ፋንዳሜንታል ሪኢኻ ከተወፍሮ። ኣብቲ ቴክኒካል ኣናላይዝ ዘወፍር ሰብ ግን እንድሕር ደኣ ማርኬት ብጣዕሚ ጎዲላ ሽዑ እዩ ወፍሪ ዝገብር ማለት እዩ። ሓፈሻዊ እንድሕር ደኣ ማርኬት ኩሉ ግዜ ይድይብ ኣሎ ኮይኑ ግን ንክትኣትዎ ኣዝዩ ኣፍራሒ እዩ። ምክንያቱ ቀፃሊ ዝድይብ ማርኬት እንታይ ዝኸውን ሓደ መዓልቲ ምውራዱ ስለ ዘይተርፎ ስጋብ ዝወረድካ ኢኻ ትፅበ። ሓንቲ ትካል እንድሕር ደኣ ብጣዕሚ ወሪዳ ግን ክትምለስ ከላ ነቲ ወሪዳቶ ዝነበረሲ ብኣርባዕተ ሓሙሽተ ዕፅፍታት ኣብ ሓደ መዓልቲ ናይ ምድያብ ተኽእሎ እዩ ዘለዋ። ወላ ሓንቲ ነቲ ማርኬት ተመክሮ እንዳገበርካ ምስ ከድካ ኢኻ ትርድኦ ሓፈሻዊ ማለት እዩ። ድሕር ትኣምነሉ ትካል ኮንካ ከዓኒ ያ ኣብቲ ዝወረደሉ ግዜ ክትፅበዮ ትኽእል ኢኻ። በርከም ተመኮርኮ ማለት ኣነ ሓፈሻዊ ዝሪኦ ሓንቲ ትካል እንድሕር ብጣዕሚ ወሪዳ እያ ክትቅፅል ትኽእል። ተደይኮይነ ኣብ ሓደ ቦታ ዕንክሊል ትብል። እንድሕር ተስላ ሕጂ ኣስተውዒልና ኣላሲ ኣብ 350 380 ዕንክሊል ክትብል ቀንያ። ምስዚ ሕጂ ወሪዳቶ ደላ ናብ 400 450 ክድይበሉ ትኽእል። እዚ ሕጂ ዝበለፀ ግዜ ይመስለኒ። እንታይ ይመስለካ ብሬና ኣብ ናትካ ረድኤት? እስከ ሕፅር ኣቢልካ ሮቢ ድግማ በላ ባህላ። እንታይ ንብል ኣለኹ፣ እንድሕር ማርኬት ብጣዕሚ ጎዲሉ ኣሎ ማለት እዩ። ንክምለስ እቲ ዝበለፀ ግዜ ኣብ ታሕቲ ዝወረደሉ ግዜ እዩ። ንኣብነት 20 ሚእታዊት ገለ እንድሕር ጎዲሉ ማለት እዩ። 10 ሚእታዊት ገለ ተጎዲሉ ኮሬክሽን ገይሩ እንደሎ ሰባት ንክገዝኡ ደተባብዓሎም ግዜ ከዓ እንታይ ዝበሃል? እዚ ቤር ማርኬት ንብሎ ማለት እዩ። እስካብ 20 ሚእታዊት ንድሕር ወዲሉ ብጣዕሚ ንሓንቲ ትካል ቡሊሽ ትገብራ እዩ ማለት እዩ። ያ ያ፣ ፅቡቅ ኣለካ። 20 ፐርሰንት ተጎዲላትልካ ሓንቲ ትካል እሞ ከዓ ኳሊቲ ስቶክ ከም በዓል ተስላ ክትገዝእ ይግባኣካ እዩ ዝብል እቲ ሕጊ። እቲ ፀገም ኮይኑ ዘሎ ግን እዚ ናይ ክልቲኦም ርክባት ካልእ ስቶሪ እዩ። ብፍላይ እዛ መወዳእታ ዘበልዋ ርኢኻ ኣለኻ፣ ብጣዕሚ እያ ክስተ ገይራትኒ። ኣነ ሳኺ ንበብኩ ከለኹ ደሓን ኮይነ እየ ጀሚረ ነይረ እዚ መደብ ከብሎ ከለኹ። እዚ ኣብዚ ዝፀሓፋ ግን እዚኣ መወዳእታ እዚኣ "Time to drop the really big bomb." ትፈልጦ ዲኻ እቲ ስቶሪ ናይዚ ፋይል? ያ፣ ኣቐዲመ ንስኻ እንዳዕለልካ ከለኻ ክርኢ ፀኒሐ። ኣቐዲመ ኣንቢበያ ነይረ። ያ፣ it's a big deal ኣብ ፖለቲክስ ናይ ኣሜሪካ፣ ኣብቲ ሰለብሪቲ ቢልዮነራት ንኩሎም ፅልዋ ዝገብረሎም ኣዝዩ ኣዝዩ ክስታይ እዩ። ሕጂ ምስ ከምኡ እዩ እምበር ሓፈሻዊ ከም ዝበልካ 20 30 ፐርሰንት ተጎዲልልካ። እሞ ከዓ ከም በዓል ተስላ፣ ከም በዓል ኤንቪድያ ዝኣመሰለ፣ ኤንቪድያ ርኢና ኢና ዝሓለፈ ባይ ዘ ወይ ናይ ዲፕሲክ ዶ ናይ ገለ ዶ ዜና ሕማቕ ዜናታት መፅዩ 90ን ገለን በፂሓ ስቲል 140 ከይዳ ብድሕሪኡ ከባቢ 50 60 ፐርሰንት ከይዱ ንሪኦ ኣለና። በዓል ፓላንቲር ናብ 70 በፂሑ ሕጂ 140 130 ከይዱ። ሕጂ ከምኡ እዩ እቲ 20 30 ሚእታዊት ክወርደልካ ከሎ ወይ ኣብ ቤር ማርኬት ክኣቱ ከሎ እቲ ምግዛእ ትጀምረሉ ግዜ እዩ። እቲ ዝበልናዮ እቲ ስቶሪ ማዕረ ከመይ ክኸይድ እዩ ጥራይ እቲ ሕቶ ዝመፅእ። ኖ ኖ፣ ሕጂ እኮ ፋንዳሜንታል ኣሸርሕ እንደሎ ሓፈሻዊ ማለት እዩ። ምክንያቱ ከዓ እቲ ፉል ሰልፍ ድራይቪንግ ወይ ከዓ እቲ ኣውቶኖሚ ንብሎ። ኦኬ፣ እወ እወ፣ ኔትወርክ ዝተገይራት ንፀኒሓ። እቲ ናይ ኣውቶኖሚ ንብሎ ዘለና ኤላን ማስክ ክሕግዞ እዩ ዝብል ግምት ጌርና ስለ ዝፀናሕና ቁሩብ ቻለንጅን ይገብሮ ናይ ተስላ ማለት እዩ። ናይ ተስላ እዚ ፀላእቲ ዘለዉ ብዙሓት እዮም፣ ፈተውቲ ዘለዉ ብዙሓት እዮም። ብከምኡ ስለ ትጓዓዝ ከዓ ቁሩብ ኣሸግር ከብል ይኽእል እዩ ዝብል እምነት ኣለኒ ማለት እዩ። ኣብዚ እንታይ ኢሉ ኣሎ? "I think the best thing to do is selling 7-day to expiry call options on the 320 strike price. We got premium upfront with less risk involved." That could be ክስታይ ግን ኣድቫንስ ክስታይ ዝበዝሑ ፅቡቅ ገይሮም ከማን ትርድኦም ኣይብልኒ ዋላ እቶም ዝተምሃርዋ ከማን ሸግር ከተብል እያ። It could be እቲ ፕሪሚየም ትረኽቦ ግን ያ ብጣዕሚ ፅቡቅ እዩ። ከም ዝበልና ግን ተስላ ሃንደበት ኣብኡ ክትበፅሕ ትኽእል። Selling options ፕሪሚየም ኢኻ ትኸፍል ከምዚ ክስታይ እዩ፣ ንኩሉ ሰብ ዝኸውን ግን ኣይኮነን ንሱ። Anyway ቁሩብ ቻለንጅ እያ። Thank you for the tip ግን ክቡር ሓው። ያ ኣብዚ ሕቶ ሓቲተ 320 መን ይኸው ፀኒሑ እዚ 320 ከላን ገዚአ ሕጂ 275 ኣላ። That's okay። ልዕሊኡ ዝገዝኡ ከማን ይህልዎ ኾን እዮም። The robot taxi announcement is set for June 12. June 9 ደይኮነን 12, and it's almost certain that Tesla will hit at least 300 by then. We'll see, we'll see, but hopefully buy the dip. ኦኬ፣ እንታይ ዝብለና ዘሎ ዕለት 12 ኣሎ እሞ ክሳብ ሽዑስ ክትምለስ እያ ናብ 300 ገፃ ይብለና ኣሎ በየነ ሓውና። ያ፣ ኤኒወይ እታ ዝሓተትኳ ሕቶታት ተሪኢኹማ ቀሊል ድዩ? ኣብ ሰዓቱ እዚኣ እያ ከተዋፍረላ ዝግባኣካ ግዜ ገለ ክትብሎ ነቲ ማርኬት ዝበልክዎ ርእይዎ ነዊሕ ዘዋፈሩ እዮም እዚኦም። ኖ ኖ ኖ ኖ ኖ ኖ። የስ ኢሉ እዚ እኳ actually that's okay። ሓደ ካብ 20 የስ እንተኢሉ ፀገም ዘለዎ ኣይኮነን። ብፍላይ ተስላ ኢልና ኣብዚ ከዓ thank you. Put option is great, but for the newbies, option is complex to understand. Yeah, it's complex and it's not recommended actually. Put option ዋላ ይኹን ብሓፈሻ option in general ብጣዕሚ ቻለንጂንግ እዮም። ኣድቫንስ ዘለዎ ጥራይ ክፈልጥዎ ወይ ክመሃርዎ ዝግብኦም። ብዝኾነ thank you so much ሮቢ። I think ኣብ ቀፃሊ ፅቡቅ ኢኻ ሰፖርት ትገብረኒ፣ የሰልችወኒ ነይሩ በይነይ ጥራይ ሰዓት ሙሉእ ክስታይ ክኸይድ ስለዚ ደስ እንዳበለኒ ብርሂና እታ መዓልቲ ከመይ ኣሎ መዓልቲ? ኦኬ፣ ከማን ኣለዎ 16 ደቂቕ ኢሎን ማስክ ፅሒፉ ኣሎ። ፅባሕ እውን ክቕፅሉ ቀረፅ ኣብ ካልኣይ ፍርቂ ናይዚ ዓመት ሲ ቁጠባ ምንቁልቋል ከስዕብ እዩ ኢሉ ኣንፃር ትራምፕ ፅሒፉ ኣሎ ኤሎን ማስክ። ኣበሃህሉስ ኣብ ዝቕፅል ዓመት ሲ ኣብ ኣሜሪካ ቁጠባ ምንቁልቋል ክንዕዘብ ኢና እዚ ዓይነት እዩ ማለት እዩ። It's true። ኣብ ክልቲኡ ኣይሰማምዑን እዮም። The Trump tariffs will cause a recession. ሪሴሽን ከጋጥም ይብል ኣሎ። Wow, this is bad. So recession ማለት ከዓ ትፈልጦ ኢኹም ኣሕዋት። Can I finally say that Trump's tariffs are super stupid? ስቱፒድ እዮም ብላ ኣሎ። እዚ ደጋፊ ናቱ እዩ ነይሩ by the way ናይ ክልቲኦም። ሳቶሺ እዚ ናይ ታሺ ናኮሞንቶ ዝብል። So ኤላን ማስክ ከዓ ትራምፕ እዚ ሪሴሽን ከጋጥም እዩ ድዩ ዘሎ ወላ ይኽእል እስከ ትራምፕ tariffs will፣ wow። ኣብ ዝቕፅል ዓመት፣ ኣብ ዝቕፅል 2 ዓመት፣ ካልኣይ ዓመት። ሓደ ካብቲ ዘፍርሓና ዘሎ እዩ by the way። ኣብዚ እዮም ክልቲኦም ይዛረቡ ነይሮም ክንሪኦ ንኽእል ኢና ፅንሕ ኢልና ድሓን። The relationship between Trump and Epstein is well established. Trump flew on Epstein's plane at least seven times. ሸውዓተ ግዜ ምስኡ ፍላይት ከም ዝኸደ ይግለጽ ኣሎ። ኣብዚ though it's not clear he ever went to the island. ናብቲ ኣይላንድ ግን ከም ዝኸደ ዝተረጋገጸ ነገር የለን። ወይ ንፁር ኣይኮነን። Here is what Trump said about Epstein. Likes to tell people that he is a loner፣ በይኑ ማለት እዩ፣ በይኑ ዝኾነ ሎነር፣ በይኑ ዝኸውን ሰብ ማለት እዩ። ዝፈቱ ምዃን ዝፈቱ man who is never touched alcohol ወይ ድራግ ይኹን ኣልኮል ተንኪፉ ከም ዘይፈልጥ and one whose night life is far from energetic፣ ኤነርጂክ ዘይኮነ ቦሪንግ ማለት እዩ። And yet if you talk to Donald Trump, a different Epstein emerges. I've known Jeff for 15 years, terrific guy, Trump booms from blah blah blah. So yeah, everything ትራምፕ ዝፅሕፉ ሕጂ ንመን ዝፀርፍ እዩ? ንኤላን ማስክ ዝወቅስ እዩ። ስለዚ ዲሞክራት ከ ናብኡ ክመፁ ድዮም? ናይ ትራምፕ ደገፍቲ ከ ንትራምፕ ድዮም ክነቕፉ ወላ ንኤላን ማስክ እዮም ክነቕፉ? ምልክት ሕቶ እዩ፣ ምልክት ሕቶ እዩ። All I know is ንንውሕ ዝበለ ክኸይድ ይኽእል እዩ። ተስላ ከዓ ላዕሊ ከይከደት ነዊሕ ክትከይድ ከም ትኽእል ገምጋም ገብር። ሪሰሽን ከጋጥም እዩ ክብል ፀኒሑ ኣሕዋት። ሶ ሪሰሽን ከመይ ከም ዝኾነ ክሪኤልኩም፣ ክንደይ ሚእታዊት ከም ዘለዎ ማለት እዩ። ኤላን ማስክ ከምኡ እንተኢሉ ግን he's a genius, so it means it might actually happen. Only 29% ቻንስ እዩ ዘለዎ anyway ከጋጥም ኣብ መወዳእታ ናይ 2025 ከምዚ ኣቶ ትራምፕ ዝብሎ ዘሎ። መን ሽሙ ባ ኣብ ዝሓለፈ ሰዓት 2% ወሲኹ ትሪኢ ኣለኻ፣ እሱ ምስ ፀሓፈ ማለት እዩ ኣብዚኣ። ሕጂ ታሽሙ ግብረ መልሲ ንምሃብ እዩ ኤሎን ማስክ ነዚ ፅሒፉ፣ ማስ ኣቐዲሙ ምፅሓፎ ነይሩ ዝብል እታ ሽሙለኒ ኣንፃር ናቱ ኢሉ ዝፀሓፋ ኣይኮን ይስማዓኒ። ምክንያቱ ሪሴሽን ክመፅእ ይኽእል እዩ፣ 50-50 ስለ ዘሎ። 30% ኣሎ ሕጂ። ስለዚ እቲ ባእሶም እዩ ዘድሊ ዘብል ዘሎ። ኣብዚ ሪሴሽን ክመፅእ እዩ ብሰንኪ ትራምፕ ከምዚ እዩ ምስማዕ ዓብኒ፣ እቲ ደት ወይ ከዓ ዕዳ ዘለዎ ከጉድለ ደልየ ገለ ዝብል ኣዝዩ ክስታይ ዝኸውን ዜናታት ክህሉ እዩ ማለት እዩ። It lost 200 billion. Tomorrow non-farm፣ tomorrow ከዓ ክህልወና እዩ። ኣዝዩ ዝኾነ ፀብፃብ ኣለና ናይ ስራሓት ዝጎን be crucial. Actually እቲ ፀብፃብ ናይ ስራሓት ክመፅእ ዝቐንየ ድኽመት ናይ ኢኮኖሚ ከም ዘሎ እዩ ዘርእየና ዘሎ። በቲ ሓደ ወገን ናብ ሪሴሽን ገፂ፣ በቲ ሓደ ከዓ ኢንትረስት ሬት ቀልጢፎም ክቆርፁ ዘሎ ተኽእሎታት ልዑል ይኸውን ኣሎ ማለት እዩ። ብሰንኪ እቲ ዕዳጋ ከዓ ከምዚ ዝገብሮ ጠፊእዎ። ኣክቹዋሊ ናይ ኤውሮጳ ECB ማለት እዩ፣ European Central Bank፣ ትማሊ ኢንትረስት ሬት ናብ 2% ቆሪፆም ወይ ከዓ 25 ቤዚስ ፖይንት፣ 0.25 ብምቁራፆም። ስለዚ ናይ ፌደራል ሪዘርቭ ወይ ከዓ ናይ ኣሜሪካ ከዓ እዚ ፅባሕ ዝመፅእ ፀብፃብ ክንርኢ ኢና። ብድሕሪኡ ግን ክቁረፅ ዘሎ ተኽእሎታት ብጣዕሚ ልዑል ይኹን። ከባቢ 330 ኣቲኹም ኣለኹም። ፕሊስ ኣሕዋት ላይክ ላይክ ጌርኩም እንተወፂእኩም ወላ ሓንቲ ዝፅላእ ነገር ኣይኮነን። ነፃ ኣገልግሎት እናተዋሃበኩም ኣትሊስት ንሮቢ ኢልኩም ከማን ታንኪ ክኸውን ይኽእል እዩ። ኣብኡ ከለኹም ታንኪ ሶ ማች። ክትመሃሩ ምስ ደልዩን ከም ዝበልኩኹም ያ ኮንታክት ትገብሩ ትኽእሉ ኢኹም። 004478655745 ብዋትሳፕ ክምዝገብ ደልየልኩም ጥራይ ፀሓፉለይ እምበር ተስላ ክገዛእ ደልኩም ኣይትፀሓፉለይ ኣብኡ ፕሊስ። ምክንያቱ ከምኡ ኢሎም ፅሕፉለይ ሮቢ ሳምታይምስ ከምዚ ክስታይ ከይመስል እምበር። ሪስክ፣ ኤክስትሪም ሪስክ እያ። ተስላ ክገዛእ ዶ ኢሎም ዝፅሕፉለይ ኣይኸውን። ሕጂ ቁሩብ ኣሸግር ከብል እዩ። ከምዚ ክገዝእ ዶ ከምዚ ብጣዕሚ ቻለንጂንግ ክኸውን እዩ ኣሕዋት። ብዝኾነ ታንኪ ምሳና ብምሳይኩም፣ ታንኪ ሮቢ፣ ሰሰናይ፣ ኣብ ቀፃሊ ይራኸበና። ደስ እናበልና ብሬን፣ ሰላም ምሸት። ታንኪ።